أمنت ملكتات تراما زي انتهى يوتم ملكتات تراما زلوا سبس بخم يكفول طيخل هو كم تقدمنا نقول أنا حنا ملكتات تراوماون بحد وجن بكل متنا أتي سمعتاون أكلاون تحساسباون نجارات نبمل يو زتنكف مالتي سلذي أب سمعتنا زر أيو ملكتات تراوما ترينا فرحن رعدن هرقانن ندرن بواهن دنزازن حفرتن حنكتن أتفكركا كسره زي مخالن ገበነኛ ኮይኑ ዝስማዓካ ኩነታትን እዚ ኣብ ስምዒትና ዝረኣዩ ምልክታት እዩ ትራውማታይዝ ዝኾነ ሰብ ማለት እዩ ኣብ ኣካላትና ዝረኣዩ ምልክታት ከእንታይ እዮም እንተይልና ድቃስ ምስኣን እዚ ከዓ ብሰንኪ ሕማቕ ሕልሚ ወይ ከዓ ፈፂማ ክትድቅስ ዘይምኽኣል ቃንዛ ኣካላት ቃንዛ ርእስን ኣፍልብን ምትእስሳር ኣካላት ወይ ጥዋዳታት ብርቱዕ ድኻም ትርክታ ልቢ ምውሳኽ ኣካላትካ መርሓዝ እቲ ፍጻሜ ኣብ ዘከርካሉ ግዜ ፈጥፈጥ ምባል ኣብ ቃላትና ይርአ ማለት እዩ ብሰንኪ ትራውማ ኣብ ባህርና ዝርአ ምልክታት ከእንታይ እንተኢልና ካብቶም ምስኦም ትኸዶም ዝነበርካ ሰባት ምፍላይ ናብቶም ቅድሚ ሕጂ ትኸዶም ዝነበርካ ቦታታት ክትከይድ ዘይምድላይ ነቲ ፍጻሜ ናይ ትራውማ ዘዘኻኽሩ ነገራት ምውጋድ ወይ ከዓ ካብኦም ክትርሕቕ ምድላይ ካብ ኣዕሩኽትኻ ቤተሰብካ ምፍላይ ነቲ ፍጻሜ ዳግም ምዝካር ወይ ከዓ ፖስት ትራውማቲክ ስትረስ ዝኣመሰሉ ምልክታት ኣብ ባህርና ይረኣዩ ማለት እዩ ስለዚ እቶም شيء سلام تخاطاتلتي حيل مسغانا سلام أملاك مساكم يكون لما عنتي مس ممهر يناس إيوب مسيكم الله بعلو سمو خلالينا يون تاي زمهر أمن تاي عودي زنطف كلالينا يون أبخا ممهري مستعذبت ناس كتلالي ሰላም ሰላም ኩልኹም ነዚ መደብ ሓይሊ ምስጋና ትከታተሉ ኣነ ከምቲ ቴድሮስ ዝብለ ፀንሐ ዮናስ ኢዮብ ፍሬ ይበሃል ኣብዚ እዋን እዚ ኪላ ናይ ስነ ኣእምሮ እየ እቲ ቀንዲ ድሕሪ ባይታ እንተኮይኑ ኤርትራዊ እየ ካብ ከባቢ ከረን ትምህርተይ ርባይታይ ኣብ ፊሎዞፊ ዲፕሎማ ኣብ ቴዎሎጂ ከዓ ቀዳማይ ዲግሪ ብኤ ገይረ ድሕሪኡ ከም ሰበይ ስደት ወፅየ ካብ ሱዳን ንኬንያ ከይደ ኣብ ካቶሊክ ዩኒቨርሲቲ ኦፍ ኢስተርን ኣፍሪካ ኮያ ዝበሃል ዩኒቨርሲቲ ብካውንስሊንግ ሳይኮሎጂ ማስተርስ ገይረ ማለት እዩ ድሕሪኡ ንሱዳን ተመሊሰ ኣብ ሱዳን ከዓ ምስ ኤሪትሪያን ኮሚኒቲ ኮኔክሽንስ ኢሲሲ ከም ናቶም ወኪል ኮይነ ኣብ ሱዳን መምህር ናይ ካውንስሊንግ ሳይኮሎጂን ግላዊ ኣማኻርን ኮይነ ን30 ዓመት ሰርሐ ተወሳኺ ምስኡ ምስ IOM ዝናይ ኢሚግሬሽን ካናዳ ኣውስትራልያ ዝኸዱ ኣብውን ተርጓማይ ኮይነ ብትግርኛን ትግረን ብሌንን ከዓ ኣብኡ ክሳብ ለይቲ ሎሚ ይሰርሕ ኣለኹ ካልእ እውን ኤሪትሪያን ሁማኒታሪ ኦርጋናይዜሽን ዝበሃል ከዓ ኮኦርዲኔሽን ፕሮጀክት ኮኦርዲኔተር ኮይነ ዳርጋ ዓመትን ፈረቓን ሰሪሐ እዚ ቅድሚ ውግእ ካብቶም ዝነበረሉ ግዜ ማለት እዩ ኣብዚ እዋን እዚ ከዓ ምስ በዓል ኣና ኢንተርናሽናል ኣካዳሚ ክቡር ሓሳብ ሰናይ ሕልና እዚ ባንኩዌት ኦፍ ወርድ ኦፍ ጎድ ዝብል ማኣዲ ኢራ ጃርኽ ዝብል ናይ ብሌን ከምኡ ምስ ብዙሓት ካልእን እዚ ዝተፈላለየ ናይ ሳይኮሎጂ ፀገማት ትምህርትታት ይህብ ኣለኹ ኣብዚ ቀረባ ግዜ እውን ምስ ናይ ኣና ኢንተርናሽናል ኣካዳሚ ንከባቢ 6 ዝኾኑ ኣባላት ናይ 3 ወርሒ ኮርስ ብዛዕባ ቤዚክ ካውንስሊንግ ስኪልስ ምሂረ ወዲየ ኣለኹ ስለዚ ብሓፈሻ ነዚ ይመስል እቲ ድሕሪ ባይታይ يغني تدروس دقيقة يغني اللي ممهر أنا هنا زي مسكناك أزي دس بلي بزح زيون أنا عدل جاي مالتي مس بعل كم هذا مع بيت سبات سلزرخب بالدعمي كم حدا عبيس جاي نعي لو ما عنت زلنا حطوتاتون أب تراما أب ناي مخرن ذات كوري سك ونوع جنزابة نخهلو الناسي تراما زبل
እንታይ ማለት እዩ ትራውማ እስከ ኣብርህም መብለልና ብድሕሪኡ ዘሎ ሕቶታት እናቐፀልና ክንከይድ ኢና هو بحفشة كنريو كلنا تراوما زبل سمبرات وي بسلا كوينو نحدا سب ناي صوار أعمو زداخم أزيك زكنا وين هوت أب أدقا زئتو فسامي سمعتاون أكالاون ملاشو سلازنتي زقات أمانا فسامي ويكا تراوما مالتيو نو قبر ملسي زوهاب سمعتاون أكالاون ملاشيو تراوما دما أب حدا فسامي وي أصحل صاطينا هيوت كبقاس يخل وي أب حدا فسامي هندبا زماتي أبو كبقاس يخل وي دما أب قصالي ناي هيوت صاطي وي كوناتات كري يخل مال سلازي الزخاء نأكالن منفسن أبحثاسبان سمعتن سمبرات وي كابسلايز حدق مال سلازي زي حفشاوي تراوما كنقولون كلنا نزي مثل تراوما كنريون كلنا جنا بوحدو ثلاثة عبيت درجاتاتن ثلاثة نقص بقولوا درجاتاتن على مالت هجي بحافشة تي تراوما تاي كنبرا نخل كم زي صلال كنبرا نخل مالتي تحكيو جنا بب درجو نبزوح جزء زخيد نحاتير جزء سنه إلا ثلاثة عبيتن ثلاثة نعشتون إلا نرو نخل مال أجي أبتم ثلاثة نعشتو بقدمي زلون ترينا أكيوت تراوما مالت أب حدا وترز مالو حدا جنيا في السامة كم حدا جا منكنا تفترة وحدا جا زقاتم تراوما ويسمبراتيو زي ناب حدا زي هند بزقاتم مالتي أكيوت تراوما نبلو كان لك زي كرونيك تراوما ويكا حضور تراوما سبحال كالو وسيد بتدقى من قصالن ننوه وان بالعول ساقي زقصله زبيتاو عمس ويكا جهزت زقاتم سلازي زن بزح جزء زخده اب غزا اب سرا ابوتا سرا اب تمرتي زقاتم يو معنات كرونيك تراوما يبحال اتصال سايكا كومبلكس تراوما زبحالكا زتحلالخ تراوما مبزحتو جزء وررت زخونو استفلالي فصاميتات تدغاغامه دهر مد طعمهم زفتر تراومايو ስለዚህ ዞም ቀዳሞ ሰለስተ ደረጃታት ትራውማዮም ተወሳኺ ናይ ዝኻ ከምታ ቀዲመ ዝበልክዎ ሰለስተ ካልኦት ማለት ንእስ ዝበሉ ካብቲ ቀዳማይ ብትሕት ዝበለ ደረጃ ከዓ ንትራውማ ዘቃልዑና ኣለው ማለት ስለዚ ንሶም እንታይ ዲቨሎፕሜንታል ትራውማ ይበሃሉ ምዕባላዊ ወይ ከዓ ንሕና ክንዓብን ከለና ኣብ ጉዕዞ ሂወትና ዘጋጥም ትራውማ እዩ ኣብ ወሳኒ ደረጃ ዕብየት ቆልዑ ብሰንኪ ሕዱር ሸለልትነት ወይ ግህሰት ናይ ወለዲ ወይ ኣለይቲ ዝኽሰት ዓይነት ትራውማ እዩ ማለት ስለዚ ሓደ ሰብ ክዓብን ከሎ ቀስ ኢሉ ምስኡ እቲ ናይ ትራውማ ኩነት እውን ምስኡ እናዓበየ ይኸይድ ማለት እዩ እቲ ካልእ ከዓ ሰከንዳሪ ቪክሮስ ትራውማ ኣካላዊ ትራውማ ማለት ምስ ካልእ ብትራውማ ዝሓመሙ ሰብ ጥቡቕ ርክብ ወይ ደገፍ ብምርካብ ዝምዕብል ትራውማ እዩ እዚ ንኣብነት ሓደ ደድ ማን ዎኪንግ ዝበሃል ሓንቲ ፊልም ላ እሳ እቲ ሰብ ሓደ ገበን ዝገበረ ከቢድ ገበን ዝገበረ ብዙሕ ሰባት ዝቐተለ እዩ ሕጂ ሓንቲ ናይ ካቶሊክ ድንግልካ ኣብ ኣሜሪካ ትሕግዞ ነይራ ካውንስል ትገብሮ ነይራ ማለት እዩ ሕጂ ንሳ እቲ ናቱ ከቢድ ዝኾነ ገበናት ምስ ሰምዓት ንገዛ ርእሳ እንታይ ኮይና ኣብ ትራውማት እያ ስለዚ ሰለስተ ግዜ ኣብ ትራውማ ከም ዝወደቐ ሰለስተ ግዜ ካብ ኮማ ኮይና ኣብ ኮማት እያ ንሕክምና ከም ዝኣተወት ኣብቲ ፊልም ይዝንቶ ማለት እዩ እዚ ሪል ፍጻሜ እዩ ስለዚ ምስ ትራውማ ዘለዎም ብምቕራብ ንትራውማ ዘለዎም ሰባት ሓገዝ ብምርካብ ከዓ ኣብ ትራውማ ክወድቕ ንኽእል ኢና ማለት ካልእ እቲ ሳልሳይ ከዓ ኢንተርጀነሬሽናል ትራውማ ኣብ መንጎ ወለዶታት ዘጋጥም ትራውማ እዩ ማለት ካብቶም ኣብ ስድራ ቤትና ከም ዓይነት ትራውማ ኣጋጢሙ እንተኮይኑ ኣብ ዝሓለፈ ግዜ እዚ ግዜ እዚ ንሕና ብትራውማ ክንጥቃዕ ወይ ከዓ ጉዳያት ናይ ትራውማ ክንከውን ንኽእል ኢና ስለዚ ብዛዕባ ትራውማ ክንዛረብ ከለና ትራውማ ብድኻምናት ናትና ዝመፅእ ፀገም ኣይኮነን እቲ ቀዳማይ ክንዘቦ ወይ ከዓ ክነስተውዕሎ ንደሊ ትራውማ ብናትና ጉድልነት ብናትና ፀገም ዝመፅእ ይኮነን ክንከላኸሎ እውን ኣይንኽእልን ኢና ካብ ኣቕምና ንላዕሊ እዩ ፍጻሜ እዩ ማለት
ስለዚህ ብዝኾነ ኣጋጣሚ ኣብ ልዕልና ትራውማዊ ኩነታት እንተተረኺቡ እቲ ቀንዲ ክነተኩረሉ ኣነ ዝላቦ ስለምንታይ እዚ ኣጋጢምኒ ዘይኮነስ ብኸመይ ካብዚ ኩነታት ወፅአ ስሩዕ ናብራ ወይ ከዓ ስሩዕ ሂወት ክመርሕ ዝኽእል ኢልና ከዓ ነዚ ትራውማ እዚ ስለዚ ነቲ መፍትሒ ዝኾነ ከነናዲ ከም ዘለና እዩ ኣነ ታሽሙ ዝገብሮ ማለት እዩ። ስለዚ ኣብቲ ታሽሙ ካልእ ምስኣ ፅግእ ኢላ እንታይ ይብል ክእል ጠንቂ ትራውማ ክኾኑ ዝኽእሉ ኸ እንታይ እዮም እንተኢልና ኣገዳሲ እዩ። እቲ ጠንቅታት ምፍላጥ ከዓ ኣገዳሲ እዩ። ጠንቂ ትራውማ ክኾኑ ዝኽእሉ ከምቲ ኣቐዲመ ጥቅስ ዘበልክዎ ሓደጋ መኪና ወይ ተፈጥራዊ ሓደጋ፣ ኣብ ግዜ ቁልዕነት ኣካላውን ፆታውን ኣመፅ፣ ስምዒታዊ ግህሰት ዋለት ወይ ወላዲ ወይ ከዓ ኣላዪ ነቲ ሰብ ብስምዒት ካብኡ ክርሕቕ እንከሎ ማለት ፈፂምካ እቲ ስምዒት ናይቲ ህፃን ከብቦ ኣብ ዘይክእለሉ ደረጃ ዘቤታዊ ዓመፅ፣ ፆታዊ ዓመፅ፣ ወላዲ ወይ ኣላዪ ብሞት ክፍለ እንከሎ፣ ምፅራፍ ወይ ምግፋዕ ወይ ከዓ ማሕበራዊ ምግላል፣ ሕዱር ፅምዋ፣ ፀለሜን ኣድልዎን፣ ምስ ዓመቕቲ ገበን ምትሕብባር፣ ምስ ውግእ ዝተኣሳሰሩ ፍፃሜታት ዝመፅእ ትራውማ፣ ብሰንኪ ብርቱዕ ድኽነት ወይ ከዓ መሪር ናብራ ኣንፈት ምጥፋእ ዝመፅእ ትራውማ፣ ሕክምናዊ መንገዲ ዝፍጠር ትራውማ ማለት ምስ መጥባሕቲ ንነዊሕ እዋን ኣብ ሕክምና ምፅናዕ፣ ሕዱር ሕማም ወዘተ ዝኣመሰሉ ዝመፅእ ትራውማ ከዓ ኣሎ ማለት። ስለዚ እዞም ፍፃሜታት እዚኦም እንታይ ይብል ኣካላዊ ስምብራት ጥራሕ ዘይኮነስ ስምዒታዊ፣ ኣእምራዊ፣ መንፈሳዊ ስምብራት ኣብ ሂወትና ይሓድጉ ማለት እዩ። ብዛዕባ ትራውማ ፈፂምና ክንጭንቀሎም ዘይብልና ከዓ ሰለስተ ነገራት ካለው ትራውማ ምስ ኣጋጠመና ንሕና ክንጭነቐሎም ዘይብልና ቀዳማይ ሕሉፍ ፍፃሜ። ስለዚ ሓደ ነገር ድሮ ተፈፂሙ ክቅየር ስለዘይክእል ክንጭነቐሉ የብልናን ማለት እዚ ሕጂ እቲ ናተይ ምክሪ ካብቲ ፍፃሜ እንታይ ክንመሃር ንኽእል እዩ ትሕቶ ክኸውን ዘለዎ እምበር እዚ ፍፃሜ እዚ ስለምንታይ ኣባይ ኣጋጢሙ ክንብል የብልናን። ስለምንታይ ሓደ ሰብ ብምርጫ ዝሳቀ ብምርጫ ኣብ ትራውማ ዝኣቱ ብምርጫ ኣብ ፀገም ዝኣቱ ሰብ ስለዘየለ ማለት እዩ። ካልኣይ መፃኢ ብዙሓት ብዛዕባ መፃኢ ብዙሕ ንጭነቕ ኣብ መፃኢ እንገብሮ ንኽእል መደብ ምግባርን ነቲ መደብ ብግቡእ ምፍፃምን ጥራሕ እዩ እቲ ዕላማ ወዲ ሰብ ክኸውን ዘለዎ። ነቲ ካልእ ካብ ኣቕምና ንላዕሊ ዝኾኑ ነገራት ግና ዝተጨነቕና እንተተጨናና ክቅየር ዝኽእል ሓይሊ ወይ ክእለት ስለዘይብልና ነቶም ካብ ኣቕምና ንላዕሊ ዝኾኑ ነገራት ከም ዘለዎም ምቕባል ወይ ከዓ ንኣምላኽ ምሃቦም እቲ ዝሓሸ እዩ። ሳልሳይ ርእቶ ወይ ሓሳብ ካልኦት ሰባት። ስለዚ ውሽጣዊ ሓሳባትን ደጋዊ ርእቶታትን ናይ ካልኦት ሰባት ካብ ቁፅፅር ወዲ ሰብ ወፃኢ እዩ። ካብ ናተይ ቁፅፅር ወፃኢ እዮም፣ ካብ ናትኩም ቁፅፅር ከዓ ወፃኢ እዩ። ስለዚ ንሕና ነቶም ክብርታትና ብቐዳምነታት ሰሪዕና ብኦም ክንምራሕ ደኣ እዩ ዘለና እምበር እዚ ከምዚ ኢልኒ እዚ ከዓ ከምዚ ኢልኒ ስለምንታይ ከምኡ ኢልና ኢልና ክንጭነቕ የብልና ማለት እዩ። ስለዚ ኩሉ ግዜ ኣነ ብኦም ዝጭነቐሎም ዘለኹ ነገራት ኣገደስቲ ድዮም? እዚኣ ቀዳመይቲ ነገር ኩሎም ኣነ ብኦም ዝጭነቐሎም ዘለኹ ነገራት ኣገደስቲ ድዮም? ኣብ ባይትኸ ከጋጥሙ ይኽእሉ ዶ? እንተ ኣጋጠሙ ኸ ክፍትሑ ይኽእሉ ዶ ኢልና ንገዛእ ርእስና ክንሓትት ጥራሕ እዩ ዘለና። ነዚ ክንገብር ነዚ ንገብሮ ንገብር ነቲ ዘይንገብሮ ድማ ነቲ ክሕግዘና ዝኽእል ልዑል ኣምላኽ ሂብና ዕላማና ብኡ ክነቃኒ እዚ እቲ መሰረታዊ ወይ ከዓ እቲ ሓፈሻዊ ርድኢት ወይ ከዓ ስእሊ ናይ ትራውማ ኣብ ኣእምሮና ክንሕዞ ዘለና ኮይኑ ይስምዓኒ። ምናልባት ነታ ሕቶ ብምልኣት መሊሰያ እንተኮይነ ፅቡቕ ዝጎደለ እንተሎ ከዓ መሊስካ ክትሓተኒ ትኽእል ኢኻ። ያ ፅቡቅ ጌርካ ብሪሕካልና እንታይ ማለት ትራውማ ምዃኑ ካብ ምንታይ ከም ዝጅምር ፅቡቅ መብርሂታት ሂብካ እናስከ ቃል ብቃሉ እንድሕር ውሽጣዊ በሰላ ኮይኑሲ ኣብ ኣካላትና ዘሎ በሰላ ዋላ እኳ ማለት ከምዚ ዝርአ በሰላ ተኾነ ግን ኣይሕመናን እዩ። ስለምንታይ ንሱ እቲ ኣብ ውሽጥና ዘሎ ከም በሰላ ኮይኑ ግን እንዳሐመና ዝነብር? ኣብዚ ከምቲ ኣቐዲመ ክብሎ ዝፈተንኩ ብመጀመርታ ትራውማ ኣካላዊ ስምብራት፣ ስምዒታዊ ስምብራት፣ መንፈሳዊ ስምብራት፣ ኣተሓሳስባዊ ስምብራት እዩ ዝሓድገልና። ስለዚ ንኩልንትናና ሂወትና እዩ ዘቁስል ማለት
ትራውማ بحاجة جزية مخري مخرن حسابن مخرب بمقبال مالتيو حساب نحوارها فسيمو حوي أكلني أب كنتو أما خارن عميلن ويكاتا مخارن مالتيو نتي تمرتي ويتنتا أقل قلوت ناي مخري مسكوناتات ناي عميل بمسمما بمنقد بمدققام نتي زدل انت خوين دما ميلا بمقيار نمسرح والنت نمسرح حويات أقداسي إيو يبلو مالتو ايفر لايونز بار سلازي تي ناي سمبرات قدايسي أكالاو سمبرات نخحاوي قليليو سلازي تي كالي سمعتاو سمبراتن منفساو سمبراتن أتحساسبو سمبراتن قنا نوح قزيز وسط بزرزر كنرينا بس مسارات كابتراو ما نمحواي قزين تعقستن صنعتن تتصوارنتن يحتدن سلازي كابتراو ما كتحوي هذا قزيه تتراوما نعمتات كصنه يخيليو ولا مخرخي لازم هذنا قرات زي كما يزخون نزبل مجمريا اكالاوي وصلي ويسمبرات نمحواي زغبر صاري اتزقل له ايو مالتي لازم كالكات وصيل كان تلخا تسير كان تلخا كتحويو تزقل له دهريتو قسل مبطامو نتو قسل المحواي زدلي ناب حكيم مخاط رحيو نتي قداماو قسلي بمنقد حكمنا مسح وخادمة دهري وبزعبو مجنا حساب دارجة 9,100 يلن زبزح قدامه قصد دما فلوي كيلا فلوي بعد مويا ديون تكون حكيم كفوسو اليوم على تقصلي كي يودي تفرهن تقوانكا نتي زخونة سراح كتنقع لك نسرح زي فقدال كان تقينون كاب تسرح تتو كتب التقالي خامة زي تي زبالكايو تقصلي ويكاتي سمبراد مسحويسي كم نورمال حيزنا يو كنا بنخيلينا اي حمانان ونزبالكايو ونعيو كانت زبالكواون بقليلك حاوز غليو سمعتاو سمبراد زبحال كالو سمعتاو سمبراد منفساو سمبراد تحساسباو سمبراد دينا كاب اكالاو سمبراد بفليز بلا منقدي ايو كحاوز اللهو ازوم زغطقسنا يوم سمبراد دما ابهيوانا بقليلو زيد مساسو سمبراد سلا تحاسبو بفلوس زخونه منقدي كمو يدل مالت لذا هجيتي واغا ناي كاونسلينج ويكا ناي سرامراو حاجز معركم دي حاجازن معرخن دي اب قبر كتو إلو تتقملو اتكامن كم زخونه مالتيو تمكرو زلون بعالمويا دلونات عميلن دما يحدد ابزي غزي ازي سمعتاون منفساون اكالاون اتحساسباون سمبرات كحوي دماي ነገር ተመኩሮ ዘለዎ በዓል ሞያ የድሊ ድሓርካ ድልውነት ናይቲ ዓሚልካ ኣገዳሲ እዩ ስለዚ ስምዒታዊ ስምብራት ወይ በሰላ ኣዝዩ ዝሕምም ዘፍርሕ ካብ ስምባዴ ወይ ዘርአት ፍጻመ ዝመጽእ ዓሚቕ ስምዒታዊ ቁስሊ ስለዝኾነ ወይ ከዓ በሰላ ኮይኑ ናይ ምጽዋር ኣቕምኻ ዘዳኸምን ዓለም ንኣኻ ውሕስ ከም ዘይኮነ ዘርእን ስምዒት ከም ትውረድ ዝገብርን እዚ ግዜ እዚ ረዳኢ ከም ዘይብልካ ዝሕግዘካ ከም ዘይብልካ ኮይኑ እዩ ዝስማዓካ ማለት ስለዚ ሓደ ዓሚቕ ዝኾነ በሰላ ተሓድግ ፈፂምካ ንስኻ ገዛእ ንስኻ ክትሕግዘሉ ኣብ ዘይትኽእል ኩነት ዘውድቕ እዩ ሕጂ ትሕቶ እዚ ከምዚ ዝመሰለ ስምዒታዊ በሰላ ብኸመይ ክሓዊ ይኽእል ዝብል እዩ ካብ ስምዒታዊ በሰላ ወይ ቆስሊ ንምሕዋይ ዘለኻዮ ቦታ ውሑስ ኮይኑ ከም ዝስማዓካ ምግባር ሕጂ እቲ ሴፍቲ ዝበሃል ካብቲ ትራውማ ዘጋጥመሉ ቦታ ናብ ውሑስ ቦታ ክትቅየር ምኽኣል ንዝሕምሞም ስምዒታት ወይ ተዘክሮታት ዳግማይ መስርሕ የድሊ ስለዚ ነቲ ዘሕምመካ ክትዛረበሉ ክትዘንትወሉ ምኽኣል ማለት እዚ እንታይ ማለት እዩ ንዝብል ነቲ ፍጻሜ ደጋጊምካ ክዝክሮን መመሊስካ ክትዕልለሉ ክትዘንትዎን ምኽኣል ነቲ ቁስሊ ስምዒትካ ቀስ ኢሉ ከም ዝሓውን ነቲ ፍጻሜ ድማ ከም ትለማመዶ ይገብር እዚ ዓይነት ኣተኣላሊማ ድማ በዓል ሞያ ክሕግዘካ ክኽእል ኣለዎ ማለት እዩ ስለምንታይ እቲ ክትል ኦኬ ሕጂ እቲ ሕቶ ኣብ ከምዚ ዝበለ ስምዒታዊ በሰላ ብኸመይ ይሓውር ስለዚ ሰባሲ ኣዲምና ዝበልናዮ ስምዒታዊ ተሓሳስባዊ መንፈሳዊ በሰላታት ኣሎ ምስ ተወሳኺ ምስ ኣካላዊ በሰላ ኢልና ነፍሲ ወከፎም ከዓ ክሓውዩ ክኽእሉ ኣለዎም ተዘይሓውዮም እቲ ህይወትና ከምቲ ዝድለ ክኸይድ ኣይክእልን እዩ ማለት እዩ
كاب سمعتاو بسلا وي قسل محواي زليو تقدامي وحس بوتا كم زلكا وحس بوتا مركابي مالت نزحممهم سمعتات وي تذكرات دغما داغماي مسرحهم يدل مالت زنتاي مالت ينزبل نتفصامه دغاغيمكا كذكرو مملسكا كتعللو كتزنتو مخاليو نتزو قسل سمعت قس إلو كم زحوي نتفصامه كم تلمامده يقبر ما ስለዚህ ሓደ ነገር ምስ ደጋገም ካዮሲ ትረቲንግ ወይካ ዘርአት ወይካ ዘፍርሕ ኮይኑ አይ ይስማዓካን ትለማመዶ እዚ ዓይነት አተአላልያ ድማ ብሓገዝ በዓል ሞያ ክኸውን ተኽኢሉ ዝሓሸ ወይካ ተመራፂ እዩ ማለት እዩ ድሕሪ እቲ መንፈሳዊ በስምብራት ወይካ ቆስሊ ዝበሃል ከእንታይ ማለት እዩ ዝብል መንፈሳዊ ስምብራት ወይ ቆስሊ አሚቕ ስምዕታውን ስነ አምራውን ቃንዛ ዘስዕብ ፍጻሜ እዩ ሃይማኖታውን ወይ መንፈሳውን ወይ ድማ ፖለቲካውን ደውለትካውን መራሕቲ ንሓደ ሰብ በይኑ ወይ ብጉጅለ ማለት እዩ ብፍርህን ብምሽቁራርን ክሕዝዎን ክቆፃፀርዎን ብዝብል ሓሳብ ብዝተፈላለየ መንገዲ መንፈሶም ክወጡ ዝገብርዎ እዩ ማለት እዩ ስለዚ ሰባት መንፈሳውያን መራሕቲ ክኾኑ ይኽእሉ ዓለማውያን መራሕቲ ክኾኑ ይኽእሉ ካልኦት ሰባት እውን ክኾኑ ይኽእሉ ማለት እዩ ስለዚ ነቲ ሰብ እቲ ብፍርህን ብሽቁረራን ብተስፋ ቁርፀትን ክሕዝዎ ኢሎም ዝገብርዎ እዮም እቶም ሰባት ድማ ብሓቂ እቲ ንኣምኖ ኣምላኽ እንታይ ኮይኑ ፍትህ ዘየውፃልና ንፅሕናና ኣይርኢን ድእዩ ብሓቂ ኸ ኣምላኽ ኣሎ ዶ ብምባል ኣብ ልዕሊ ኣምላኽን እምነቶምን ምልክት ሕቶ ከውርዱ ይርከቡ ማለት እዩ እዚ ድማ መንፈሳዊ ቁስሊ ይሓድገሎም ኣብ እምነቶም ተጠራጠርቲ ኣብ ኣምላኾም ተጠራጠርቲ ሰባት ይኾኑ ማለት ስለዚ ቀንዲ ምልክታት መንፈሳዊ ቁስሊ ዓሚቕ ሕፍረት ኣብ ህይወት ትርጉም ምስኣን ምስ ኣምላኽን እምነትካን ኣብ ኣምላኽካን እምነትካን ካ ምጥርጣር ዝኣመሰሉ ኩነታት ድማ የጋጥም ማለት ስለዚ እዚ እቲ ኣብ መንፈስና ዝርአ ቁስሊ እዩ ስለዚ እዚ ኸ ብኸመይ ይሓውን ዝብል ሕቶ ከዓ ስዒቡ ዝመፅእ እዩ ማለት እዩ መንፈሳውን ሃይማኖታውን ቁስሊ ነቲ ዝበፅሐካ ውጣት ወይ ቁስሊ ስም ምሃብ እዩ መጀመርያ እንታይ ዓይነት ቁስሊ እምነት ዲ ጎዲልካ ኣብ ኣምላኽ ዲኻ ትጠራጠር ዘለኻ ንኡ ሽም ትህቦ ማለት እዩ እንታይ ዓይነት ጉድልነት ከም ዝወረደካ ብንጹር ምፍላጥ ደጋጊምካ ምፅውዖን ውሑስ ቦታ ምድላይን ሰናይ ተግባር ብምግባርን ንመንፈሳዊ ሕውየት ኣገደስቲ እዮም ስለዚ እምነት ምስ ተጠራጣሪ ምስ ኮንካ ኣብቲ ኣምላኽካ ወይ ኣብ እምነትካ ኣብዚ ንዚ ክሓውን እንተኮይኑ እንታይ ይገብር ኣለካ ሰናይ መግባር ሕጂ እቲ ሰናይ ግብሪ እንታይ ይገብሮ ኣብቲ ኣምላኽ እምነት ከም ትሕድርን ኣብ እምነትካ ፅኑዕ ከም ዝኾንካን ሓይሊ ይህባካ ማለት እዩ ስለዚ ተወሳኺ ምስኡ እንታይ ዓይነት ሜላታት ክንጥቀም ኣለና ንዝብል መንፈሳዊ ቁስሊ ከም ዘጋጠመካ ምቕባል ቀዳመይቲ ነገር ንስኻሲ ኣብ እምነትካ ኣብ ኣምላኽካ ከም ትጠራጠር ዝገበረካ ኩነታት ከም ዘጋጠመ ምቕባሉ ካልኣይ ምስ ኣካልካን ውሽጣዊ ድምፅኻን ወይ ሕልናኻ ዳግማይ ምትእስሳር ማለት ስለዚ እታ ሕልና እታ እዚ ቅኑዕ እዩ እዚ ግና ጌጋ እዩ ምስ ዝብል ስምዒት ወይ ከዓ ናይ ተፈጥሮ ሕልና ዝተዋሃበካ ምስኡ ዳግማይ ምትእስሳር ኣብ ህይወት ትርጉም ክትረክብ ኢልካ ምፅዓድ ሰናይ ተግባር ድዩ ንካልኦት ሰባት ኣብ ምግልጋል ድዩ ኣብ ዝተፀገሙ ምርዳእ ድዩ ብዘይ ፍርድን ኩነነን ዝሕግዝ በዓል ሞያ ምርካብ ስለዚ ንስኻ ከም ዝበልካ ኢኻ ከም ዝገበርካ ኢኻ ናብ ኣምላኽካ ካብ ኣምላኽ ክትረቕ ዝፈተንካ ኢኻ ተጠራጣሪ ኢኻ ዘይኮነስ ከም ዘለካ ክቕበለካ ዝኽእል በዓል ሞያ ምርካብ ዝኣመሰሉ ሜላታት ኣብ ሕውየት መንፈሳዊ ቁስሊ ዓብ ተራ እዩ ዘለዎ ማለት እዩ እታ ሳልሰይቲ ወይ ከዓ እታ ናይ መወዳእታኻ ኣተሓሳስባዊ ስምብራት ከ እንታይ ማለት እዩ ኣተሓሳስባ ቁስሊ ወይ ስምብራት ድሕሪ ዘፍርሕ ዘርዕድ ወይ ጎዳኢ ፍጻሜ ምፍጻሙ ኣብ ኣእምሮ ወዲ ሰብ ተሓቲሙ ዝተርፍ መሪር ተዘክሮ ኮይኑ ብተደጋጋሚ ኣብ ኣእምሮ ብመልክዕ ምስልታትን ሕልምታትን ዳግማይ ዝርአ ናይ ኣተሓሳስባ ቁስሊ እዩ ማለት ሕጂ እውን እንተኾነ ኣብ ውሑስ ቦታ ከም ዘየለና ድማ ኣተሓሳስበና ደጋጊሙ ይነግረና እዩ ምልክታቱ ድማ ኣብቲ ስሩዕ ናይ ናብራኻ ወይ ኣተሓሳስባ ጣልቃ ዝኣቱ ሓሳባት ኣብነት አንደበታዊ ፍርሒ
ወይ ዝኽሪ ናይቲ ፍጻሜ ኣብ ኣተሓሳስባኻ ናብ ኣእምሮኻ ይመላለስ ወይ ከዓ እዚ ፖስት ትራውማት ስትረስ ዲስኦርደር ዝበሃል ደጊሙ እቲ ፍጻሜ ኣብ ኣተሓሳስባኻ ብስእላዊ መልክዕ ይመላለስ ብዛዕባ እቲ ፍጻሜ ብቐጻሊ ትዓልም ኣሉታዊ ኣተሓሳስባ እውን ተማዕብል እዚታት ዝመሰሉ እንታይ እዮም ምልክታት ኣብቲ ህይወትና ንርኢ ማለት እዩ ንመዓልታዊ ህይወትና ብኸመይ ይጸልዎ ስለዚ እዚ ከም ዝበለ ናብራ ወይ ከዓ ኩነታት ወይ ኣተሓሳስባኸ ነቲ መዓልታዊ ህይወትና ብኸመይ ይጸልዎ ንዝብል ክትዛነን ኣተኲርካ ክሰርሕን ስሩዕ ድቃስ ክትድቅስን ኣጸጋሚ ይኸውን ነቲ ፍጻሜ ናይ ተራውማ ዘዘኻኽረካ ነገራት ኣብ ዝረኸብካሉ ግዜ ቅልጡፍ ህርመት ልቢ ይውስኽ ወይ ስምባደ ይዓቢ ነቶም ትራውማ ዘጋጠሙሉ ቦታታት ሰባት ወይ ጉዳያት ናይ ምዝካር ልምዲ ወይ ከዓ ናይ ምዝካር ልምዲ ካብኦም ክትርሕቕ ወይ ከዓ ክተወግዶም ትደሊ ማለት ስለዚ እዚ ከዓ ኣብቲ መዓልታዊ ህይወትና ኣብ ኣተሓሳስባና ዝመላለሱ እዮም ስለዚ እዚ ከም ዝመሰለ ኩነታት ከመይ ኢሉ ይሓዊ እዚ ኣብ ኣተሓሳስባ ወዲ ሰብ ዝወረደ ስምብራት ብኸመይ ይዓቢ ይሓዊ ንዝብል ብውሕዱ ሰለስተ መሰረታውያን መንገድታት የድልዩ ማለት እዩ ቀዳማይ ትራውማ ፎከስድ ኮግኒቲቭ ቢሄቨራል ቴራፒ ዝበሃል ሓደ ሜላ ኣሎ ንህፃናትን መንእሰያትን ኣለይቶምን ስለዚ ክንጥቀቐሉ ዘለና እቶም ትራውማ ዘጋጠሞም ነቶም ትራውማ ዘኣልዩ ሰባትን ንኩሎም እዮም ክሕገዙ ዘለዎም እቶም እቲ ትራውማ ኣብ ርእሶም ስለ ዘጋጠመ ሓገዝ የድልዮም እቶም ኣለይቶም ድማ ኣለይቲ ናይቶም ትራውማ ዘጋጠሞም ድማ በቲ ጽልዋ ናይቶም ትራውማ ዘጋጠሞም ሰባት ትራውማታይዝ ይኾኑ እዮም ስለዚ ንኩሎም ኢኻ ክትሕግዝ ዘለካ ማለት ንህፃናትን መንእሰያትን ኣለይቶምን ነቲ ኣሉታዊ ሳዕቤናት ዘስዕብ ፍጻሜታት ንኽርስዑ ንምሕጋዝ ዝተዳለወ ናይ ሓፂር ግዜ ኣብ ጭቡጥ ዝተመርኮሰ ምኽራዊ ሓገዝ እዩ ማለት ስለዚ እዚ ትራውማ ፎከስድ ኮግኒቲቭ ቢሄቨራል ቴራፒ ዝበሃል ኣብ ጭቡጥ ነገር ዝተመርኮሰ ንሓፂር ግዜ ዝዓለመ እዩ ናይ ምጽዋር ዓቕሚ ቀስ ብቐስ ከም ዝዓቢ ይገብር ብዛዕባ ትራውማ ምምሃር እዚ ኤዱኬሽን ማለት ሳይኮ ኤዱኬሽን ማለት እዩ ምዝነጋዕ ሪላክሴሽን ማለት እዩ ነቲ ኩነታት ምልምማዱ ነቲ ፍጻሜ ክትገልጾ ምኽኣል ዝኣመሰሉ ሜላታት ተጠቂምካ ነቲ ትራውማ ካብ ኣተሓሳስባ ከም ዝጎድል ትገብር ስለዚ እቲ ሰብ እቲ ቀጻሊ ትዛረበሉ እንተኾንካ ሓደ መዓልቲ ክትበኪ ኢኻ ካልኣይ መዓልቲ ክትበኪ ኢኻ ኣብ ሳልሳይ መዓልቲ ግና ከም ኖርማል ክትወስደ ኢኻ ማለት እዩ እታ ካልኣይቲ ሜላ ከዓ አይ ሙቭመንት ዲዘስቴሽን ወይ ከዓ ሪፕሮሰሲንግ EMDR ይበሃል ትራውማ ንምፍዋስ ትራውማ ንዝፈጠሮም ዝኽረታት ዝተኣሳሰሩ ጭንቀት ንምቕላል ዝተዛለወ ቅርፃዊ ስነምራዊ ፍዝወሳ እዚ ብቅርፃዊ ነገር ብስእሊ መሰል ነቲ ትራውማታይ ዝኾነ ሰብ ንምሕጋዝ ዝዓለመ እዩ ማለት እቲ ፍዋሳ ውልቀ ሰባት ክልተ ኣው ምልዓል ባይሌተራል ስቲሙሌሽን ይበሃል እቲ ዘጋጠመን እቲ ኩነታት ኣብ ርእስኻ ሕጂ ዘጋጥም ዘሎ ማለት እዩ ኣብ ዘጋጥመ እዋን ከም ካብ ጎኒ ናብ ጎኒ ዝግበር ምንቅስቃስ ዓይንና ናብዚ ንየማን ናብዚ ንፀጋም እናኸደ ወይ ከዓ እናተጠውየ ነቲ ፍጻሜ ኣብ ኣእምሮና ፕሮሰስ ንገብሮ ኣብ ኣተሓሳስባና ድሕሪት ንመርሶ ማለት እዩ ሽዑ እቲ ዝፍጻሜ ሕጂ ይፍጻም ከም ዘሎ ጌርና ምስ ኣብ ኣእምሮና ምሳኣልናዮ ብቐሊሉ እቲ ናይ ኩነታት ሲምፕሊፋይ ክንገብሮ ወይ ክቃለል ይኽእል ማለት እዚ ድማ ሓንጎልና ብተፈጥሩ ነቲ ተመክሮ ዳግማይ ክምስርሖ ተዋህዶ ይኽእሎ ከም ዝብልከ ሪዋይን ዝገብራ ፊልሚ ነቲ ኣቐዲሙ ዝተጋጠመ ከሪዩ ከም ዝደለዩ ሪዋይን ይገብርዎ ልክ እዚ እውን ከምኡ ማለት እዩ ሕጂ እንታይ ከም ዘጋጠመ ኣእምሮኻ ልክ ነቲ ፍጻሜ ትርእዮ ሓደ ግዜ ክልተ ግዜ ሰለስተ ግዜ ምስ ረኣኻዮ ከዓ ኣብ ስምዒታትካ ኣብ ኣተሓሳስባኻ ኖርማላይዝ እንዳኾነ ይኸይድ ማለት ምንቅስቃስ ዓይኒ ምጉዳል ስምዒትን ዳግሚ መስርሕን ሓደ ዓይነት ፍወሳ ምቕላዕ ኮይኑ ሓሳባዊ ውሕጅ ወይ ከዓ ፍላዲንግ ይበሃል ዳግሚ ውደባ ኣእምሮ ነቲ ኣእምሮኻ ካልኣይ ግዜ ክትውድቦ ከለኻ ከምኡውን ቅልጡፍ ህርመት ዘለዎ ምንቅስቃስ ዓይኒ ሪትም ኣይ ሙቭመንት ካልእ ክልተ ኣው ምልዓል ብምጥቃም ነቲ ትራውማ ዝመልኦ ኩነታትና ከም ዝጎድል ወይ ከዓ
ኖርማላይዝ ከም ዝኸውን ንገብሮ ማለት እዩ እታ ሳልሰይቲ ከዓ እዛ ማይንድፉልነስ ግራውንዲንግ ቴክኒክ ይበሃል ማለት እዩ ስለዚ ዝበሃል ናይ ኣእምሮና ምትእስሳር መርየት ዝገብሮ ማለት እዩ ምስ ኩንነት ምስ ሕጂ ኣነ እንታይ ይገብር ኣለኹ ኣነ ይዛረብ ኣለኹ ቴድሮስ ከዓ ይሰማዕ ኣሎ ልክዕ ከምኡ ኣብቲ ኩነት ምምላስ ማለት እዩ ካብ ውሽጣዊ ስምብራት ወይ ቁስሊ ናብዚ ሕጂ ዘሎ ኣካላዊ ዓለም ትኩረት ብምቕያር ከም 5-4-3-2-1 ህዋሳዊ ኣገባብ ኣካላዊ ርክብ ምስ ገጻት ትራውማ ንምሕዋይ ኣገዳሲ ሜላ እዩ ማለት ስለዚ እንታይ ማለት እዩ 5-4-3-2-1 ክንብል ከለና 5 ትሪኦም ነገራት ማለት እዩ 4 ትሕዞም ነገራት ማለት እዩ 3 ትሰምዖም ድምፅታት ማለት እዩ 2 ትጨንዎም ጨናታት ማለት እዩ 1 ድማ ትጥዕሞ ነገር ማለት እዩ ንኣካላትናን ስምዒትናን ኣተሓሳስባን ናብ ሓደ ከትኩር ኣብ ሕጂ ከትኩር ከዓ ይሕግዝ ማለት እዩ እዚ ኣገባብ ነቲ ናይ ተዘክሮ ወይ ከዓ ፖስት ትራውማቲክ ስትረስ ዲስኦርደር ነገራት ንክትብድህ ይሕግዝ እዚ ዓይነት ሜላ ድማ ነቲ ዝተጠምዘዘ ኣተሓሳስባና ናብ ንቡር ክመልሶን ኣብዚ ሕጂ ከተኩርን ሓጋዚ ሜላ እዩ ካብዚ ኩሉ ክንግንዘቦ ንኽእል እንተሎ ትራውማ ኣብ ኣካላትና ስምዕና መንፈሳናን ኣተሓሳስባናን ዝሓድጎ ስምብራት ኣብ ኣፈወሳስኦም በበይኑ ዝኾነ ሜላታት ክንጥቀመሎም ወይ ከዓ ብግድነት በዓል ሞያ ከድልዩና ከም ዘለዎም እዩ ማለት እቲ ኣካልና ዘጋጥም ስምብራት ሓንሳብ ምስ ሓወየ ደጊሙ ብዙሕ ኣየጨንቐናን እቲ ኣብ ስምዕናን መንፈስናን ኣተሓሳስባን ዘጋጠመ ስምብራት ግና ብግቡእ እንተዘይሓወየ ወይ ከዓ እንተዘይተኣልየ ብዝተፈላለየ ምክንያት እናተመላለሰ ከሳቅየና ስለ ዝኽእል ግቡእ ዝኾነ ፍወሳ ወይ ከዓ ግቡእ ዝኾነ ሓገዝ ክንረክበሉ ግቡእ እዩ ማለት ያ ቴንኪዩ መምህር ኣዝየ መስግን ሰፊሕ ጌርካ ገሊፅካዮ ፅን ኢልካ ምስማዕ ዘድልዮ ትምህርቲ እዩ እስከ ተተሓሓዝቲ እንተን ሕቶታት ቁፅሪ ሳልሰይቲ ምልክታት ዘለዎ ንኣብነት ክንገልፆ ፀናሕካ ክትገልፆ እውን ፀኒሕካ ኢኻ ብከፊሉ ግን ንኣብነት ምልክታት ትራውማ እንታይ እዩ እቶም ምልክታት ትራውማ ዘለዎ ሰብስ ብከመይ ክፈልጦ ይኽእል እወ ከምቲ ኣቐዲምና ንገልፆ ዝፀናሕና ምልክታት ትራውማ እውን ብሓደ ወገን ብኩልንትናና እቲ ስምዒታውን ኣካላውን ኣተሓሳስባውን ነገራት ንብምልኡ እዩ ዝትንክፍ ማለት እዩ ስለዚ ኣብ ስምዒትና ዝረኣዩ ምልክታት ትራውማ እንተሪእና ፍርሕን ራዕድን ሕርቃንን ነድርን ጓህን ድንዛዘን ሕፍረትን ሕንከትን ኣተኲርካ ክሰርሕ ዘይምኽኣልን ገበነኛ ኮይኑ ዝስማዓካ ኩነታትን እዚ ኣብ ስምዒትና ዝረኣዩ ምልክታት እዩ ትራውማታይዝ ዝኾነ ሰብ ማለት እዩ ኣብ ኣካላትና ዝረኣዩ ምልክታት እንታይ እዮም እንተይልና ድቃስ ምስኣን እዚ ከዓ ብሰንኪ ሕማቕ ሕልሚ ወይ ከዓ ፈፂማ ክድቅስ ዘይምኽኣል ቃንዛ ኣካላት ቃንዛ ርእስን ኣፍ ልብን ምትእስሳር ኣካላት ወይ ጭዋዳታት ብርቱዕ ድኻም ትርክታ ልቢ ምውሳኽ ኣካላትካ መርሓዝ ነቲ ፍጻሜ ኣብ ዝዘከርካሉ ግዜ ፈጥፈጥ ምባል ኣብ ኣካላትና ይርአ ማለት እዩ ብሰንኪ ትራውማ ኣብ ባህርና ዝርአ ምልክታት እንታይ እንተይልና ካብቶም ምስኦም ትኸዶም ዝነበርካ ሰባት ምፍላይ ናብቶም ቅድሚ ሕጂ ትኸዶም ዝነበርካ ቦታታት ክትከይድ ዘይምድላይ ነቲ ፍጻሜ ናይ ትራውማ ዘዘኻኽሩ ነገራት ምውጋድ ወይ ከዓ ካብኦም ክትርሕቕ ምድላይ ካብ ኣዕሩኽትኻ ቤተሰብካ ምፍላይ ነቲ ፍጻሜ ዳግም ምዝካር ወይ ከዓ ፖስት ትራውማቲክ ስትረስ ዝኣመሰሉ ምልክታት ኣብ ባህርና ይረኣዩ ማለት ስለዚ እቶም ቀንዲ ምልክታት ናይ ትራውማ ኣብ ሂወትና ነዞም ዝጠቐስናዮም ኣብ ባህርና ኣብ ኣካልና ኣብ ስምዒትና ዝረኣዩ ምልክታት ከም ዝግለፁ ወይ ከዓ ከም ዝረኣዩ እዩ ዝገብር ማለት እዩ ናይ ሓቂ ዳርጋ ዘይብሉ የብልናን ማለት እዞም ኩሎም እንድሕር ኮይኖም هو እንታይ ድዩ ኣብዚ ትራውማ ንብዙሕ ነገር ይዘቃልዓካ ናብ ፀቕጢ ይወስደካ ናብ ጭንቀት ይወስደካ ናብ አንዛይቲ ሻቅሎት ይወስደካ ናብ ሕርቃን ይወስደካ ስለዚ ናይ ጠንቂ ናይ ብዙሕ ስለ ዝኾነ እቲ ትራውማ ምስ ኣጋጠመ
ንብዙሕ ወገን ንኩሉ ኣካላት ንኩሉ ኣተሓሳስባ ንኩሉ ኣከያይዳ ሂወትና ስለ ዝፀሉ ዳርጋ ብፍላይ እዞም ሓበሻሲ የብልናን ክንብልሲ ኣይንደፍርን ያ ወኸውን ደሞ ከም ሕብረተሰብ ክረአ ከሎስ ዳርጋ ኩልና ዘለና ኮይኑ ዘሰሚዕኒ እስከ ብስውር ከም ዝምሻሎ ዘይተፈወሰ ስቃይ ትራውማሲ ወይ ስጋት ንመዓልታዊ መነባብሮናስ ብኸመይ ብስውር ዝቋፃፀሮ ዝኽእል እወ እቲ ሕቶ ኣገዳሲ ሕቶ እዩ ዘይሓወየ ትራውማ ብቐፃሊ ልዕሊ ዓቕሚ ልዕሊ ዓቐን ማለት እዩ ሃይፐር ቪጅላንስ ስለዚ ካብ መጠን ልዕሊ ንቕሓት ስለዚ ሰባት ካብ መጠን ንላዕሊ ከምዚ ገለ ነገር ክወርድ እዩ እሞ ካብዚ በቃ ኣነሲ ነቂሓ ክፀንሕ ኣለኒ ዝብል ከምዚ ወታደር ኣብ ድፋዕ ኮይኑ ዝሕሉ ዘሎ ከም ዓይነት ባሕሪ እዚ ንቕሓት ይርአ ስምዕታዊ ምዝንባላት ይርአ ኢሞሽናል ዲስሪጉሌሽን ማለት እዩ መግለፂ ዘይብሉ ኣካላዊ ወጥሪ ወይ ከዓ አንኤክስፕሌይንድ ፊዚካል ቴንሽን ከዓ ንመዓልታዊ ሂወትና ወይ ከዓ ምንቅስቃስና ይርአይ ማለት እዩ ኣብ ከምዚ ዝኣመሰለ ምልክታት ኣብ መዓልታዊ ሂወትና ምስ ዝረአዩ ዘይሓወየ ትራውማ ወይ ስምብራት ከም ዘለና ፈሊጥና ነዞም ምልክታት ምስ በዓል ሞያ ክንዘራረበሎም ከዓ ፅቡቅ እዩ ማለት እዩ ስለዚ እዞም ካብዞም ካብ ዝሓወየ ሰብ ከ እንታይ ዓይነት ምልክታት ይርአ ዝብል ከዓ ምስኡ ፅግዕ ኢላ ክትመፅእ ትኽእል ኢኻ ስለዚ ኣብዚኣ እንታይ ኢሉ እቲ ዘይሓወየ ቁስሊ ዘይሓወየ ስምብራት ዘለዎም ርኢናዮም ካብ መጠን ላዕሊ ንቑሓት ዓይነት ታሽሙ ማለት ኣብ ሓለዋ ቀፅል ዝነብሩ እቲ ዘይርጉእ ወይ ከዓ ዘይስሩዕ ስምዕታዊ ኩነታት ወይ ከዓ ብሕክምና ክግለፁ ዘይከኣሉ ኣብ ገለ ካልእ ክእተት ምናልባት ይኽእል ይኸውን ኣብ ሕክምና ኬትካሲ ኩሉ መርመራታት ይገብሩልካ ኤግዛማይን ትኸውን ዝረአየ ነገር የለን ሕማም የብልካ ይብሉካ ንስኻ ግና ብርቱዕ ዝኾነ ቃንዛ ይረአየካ ማለት እዚ ኩነታት እዚ ይረአዩ ማለት ኣብቲ ዝሓወየ ኸ እንታይ ዓይነት ምልክታት የርእዩ ንዝብል ከዓ ካብ ትራውማ ዝሓወየ ሰብ ብውሕዱ ነዞም ዝስዕቡ 9 ምልክታት የርኢ ማለት እዩ ስለዚ ተቐዳመይት እንታይ ይብል ኣብ ገዛእ ኣካላቱ ውሕስነት ክስምዖ ይጅምር ስለዚ ካብ ትራውማ እንተሓዊኻ ውሕስነት ክስምዓካ ይጅምር ሓደ ካብቲ ኣቐዲሞም ምልክታት ሕውየት ኣብ ገዛእ ርእስኻ ኣካላት ዝያዳ ቅሳነት ሰላም ህጣት ክስምዓካ ይጅምር ማለት እዩ ካልኣይ ዝሓሸ ናይ ስምዕታዊ ምቁፅፃር ክእለት ተማዕብል እቲ ዲስሬጉሌሽን ዝፀንሐ ወይ ከዓ ሬጉሌትድ ክኸውን ዘይከኣለ ፀንሐ ስምዕት ኣብ ምስ ሓወኻ ክትቆፃፀሮ ክተመሓድሮ ትጅምር ማለት ንስምዕትካ ብንፁር ክትለልዮ ትጅምር ክንዲ ብስምዕት ምላሽ ትህብ ድማ ብርድኢት ምላሽ ክትህብ ከዓ ትጅምር ማለት እዩ ሳልሳይ ኣብ ልዕሊ ሓሳባትካ ተእዝብቲ ትወስድ ስለዚ እቲ ኣእምሮና ዝመፅእ ሓሳባት ኩሎም ሓቂ ይኮኖን ስለዚ ኣብ ኣእምሮና ዝመላለሱ ኩሎም ሓሳባት ሓቅታት ኣይኮኑን ኩሉ ሓሳብ ምሉእ ኣቃልቦኻ ከም ዘይግብኦ ከዓ ተተኩር ማለት ስለዚ ኩሉ ሓሳብ ዝመፀካ ሓቂ ስለ ዘይኮነ ንኩሉ ምሉእ ኣቃልቦኻ ጌርካ ክተተኩረሉ ከዓ ትጅምር ማለት ክትሓድጎ ከም ትኽእል ኖርማል ሓሳብ ምዃኑ ነቲ ናይ ሓንጎልካ ኣሉታዊ ወገን እውን ክተስምረሉ ትጅምር እንታይ ይብል ቅዱስ ኣጎስጢኖስ ዝበሃል ኣብ 4ይ ክፍለ ዘበን ዝነበረ ኣብ ኣእምሮና ዝመላለሱ ሓሳባት ከምቲ ልክ ኣብ ልዕለና ሕጂ ኣብ ልዕለይ ዝነፍራ ዘለዋ ጨራሩ ከምኡ ጌርካ ሕሰቦ ይብል ሕጂ እተን ጨራሩ ንስኻ ካብ ዝተኣለያ ክትብለን ኣይትኽእልን ኢኻ ኣብ ርእስኻ ኣብ ሰማይ እየን ዘለዋ እቲ ሓሳባትና እውን ከምኡ እዩ ንሕና ክንቆፃፀሩ ብዘይንኽእል ደቂስና ከለና ክንሰርሕ ከለና ኣብ ኣእምሮና ይመላለሱ ማለት ሕጂ ነተን ጨራሩ ግና ኣብ ትሽሽካ ገዛ ክሰርሓ እንተደልየን ግና ኣይተፍቅደለን ኢኻ ኣብ ትሽሽካ ገዛ ክሰርሓ ኣይተፍቅደለን ኢኻ ልክዕ ከምኡ ከዓ እቲ ኣብ ኣተሓሳስባኻ ዝመላለስ ነገራት ክሰምረሉ ክትነፅጎ ስልጣን ወይ ከዓ ሓላፍነት ኣለካ ይብል ስለዚ ንሕና ነቲ ካብቶም ኣእምሮና ዝመላለሱ ነገራት ነዚኦም ካባና ክነሕርቆም ሓይሊ ወይ ከዓ ትብዓት ኣለና ማለት እዩ ስለዚ ዝያዳ ሓያል ናይ ምትእምማን ስምዒት ይስምዓካ ንገዛእ ርእስኻን ካልኦትን ከም ተኣምን ትጅምር ማለት እዩ ስለዚ እዚ እታ ሓምሸይቲ ማለት እዩ
ምስ ገዛ ርስኻ ስምዒታት ካን ክትኣምኖም ትጅምር ምስ ሰባት ብቐሊሉ ክፉትነት ክተርኢ ምስኦም ምትእስሳር ክትፈጥር ድማ ትጅምር ማለት እዩ ድሕሪኡ እታ ሓምሸይቲ ገዛእ ርእስኻን ንኻልኦትን ይቕረ ክትብል ኣይትፅገምን ገዛእ ርእስኻን ንኻልኦት ሰባትን ይቕረ ክትብል ኣይትፅገምን ቂምታ ብምሓዝ ካብ ዝርከብ ጥቕሚ ምህረት ብምሃብ ዝርከብ ጥቕሚ ከም ዝዓቢ ብቐሊሉ ክትግንዘብ ትኽእል ማለት እዩ ስለዚ ንስኻ ይቕሬታ ብምሃብ ዝርከብ ሰላም ካብ ይቕሬታ ምኽላእ ዝርከብ ሰላም ኣየናይ ከም ዝዓቢ ብቐሊሉ ክትርዳእ ኣይትፅገምን ሻብዐይቲ ዶባትካ ብምፍላጥ ዝያዳ ምቹእነት ይፈጥረልካ ስለዚ እዚ ክገብር ይኽእል እዚ ክገብር ኣይክእልን ኢልካ ነቲ ዶብካ ንፁር ክትገብሮ ኣይትፅገምን ኣብ ዘድልየሉ ግዜ ሕራይ ኣብ ዘድሊ ግዜ ሕራይ ኣብ ዘድልየሉ ግዜ ድማ ኣይፋል ክትብል እውን የኽእለካ ማለት እዩ ብቕዓት ኣለካ ማለት ንድልየታትካን መደባትካን ብቐዳምነት ክትሰርዕ ከዓ ኣይትፅገምን ኢኻ ሻምናይ ብዛዕባ መጻኢኻ ዝያዳ ተስፋ ዘለካ ሰብ ትኸውን ማለት እዩ ኣብ ሂወት ዘለካ ራእያ ዝያዳ ተስፋ ዝህብ እናኾነ ይኸይድ ኣብ ቅድሜኻ ዝደመቐ መንገዲ ብርሃን ዝመልኦ ሂወት ክትርኢ ድማ ትጅምር ማለት እዩ ዝያዳ ሓያል ናይ ርእሰ ርሕራሄ ተስፋ ይህልወካ እቲ ዘጋጥም ትራውማ ዚያራ ታሻይቲ ማለት እዩ ብናተይ ጌጋ ከም ዘየጋጠመ ፍቅርን ሓልዮትን ከም ዝግባኣኒ ተረዲእካ ንነብስኻ ብዝያዳ ሕያውነትን ርሕራሄን ክትሕግዛ ትጅምር ማለት ስለዚ እቲ ክልቲኡ እቲ ትራውማ ዘለዎ ሰብ ዘጋጥሞ ወይ ዘርእዮ ምልክታትን እቲ ትራውማ ምስ ሓወየ ዘርእዮ ምልክታትን ብዕምቆት ክንሪኦ ፈቲና ኣንየለይ ትንሽ ዝቐፅል ሕቶ ወይ ከዓ ዘይተመለሰ እንተኮይና ከዓ ንፃረ ዘድልያ እንተኮይኑ ኣተምት ያ ተመሊሳ መምህረይ ኣዝዩ ከማን ሰፊሕ ጌርካ መሊስካልና እስከ እንዳኸድና ክንርኢና ብዙሕ እውን ኣለና ሕቶታት እስከ ሰባት ስምዒታዊ ስቃይ ወይ ውሽጣዊ ቁስሊ ክንፀሮም ወይ ድማ ምስኦም ክንነብር ንደልሲ ስለምንታይ እዩ ክንሓውዘይ ንደሊ ከምዚ ምሻሎ እቶም ስቃያት ዝበሃሉስ ምስኦም ንላማመዶም ምስኦም ክንነብር ንደሊ ኣገዳሲ ሕቶ እዩ ብዙሕ ግዜ ከዓ ኣብ ካልኦት ሰባት ዘይኮነ ኣብ ገዛ ርእስና እውን ንሪኦም ነገራት እዮም መብዛሕትኡ ግዜ ሰባት ስምዒቶምን ቃንዝኦምን ውሽጣዊ ቁስሎምን ዝፀርብሉ ምክንያት ስለ ልቦናዊ ኩነታት ደቂ ሰባት ማለት ሳይኮሎጂካል ሲትዌሽን ኦፍ ሂውማን ቢንግስ ማሕበራዊ ኩነታት ሶሻል ኮንዲሽንስ ስነ ሂወታዊ ናይ መጥዓን ኣገባባት ባዮሎጂካል ሰርቫይቫል መካኒዝም ተደሚሮም ምሕባእ ቃንዛ ካብ ምግጣም ውሑስ ኮይኑ ስለ ዝስምዖም ስለዚ ኣብዚያ ክብለን ዝፈተንኩ ብሕፅር ዝበለ ማለት እዩ እቲ ስነ ኣእምራዊ ኩነት ወዲ ሰብን ሕብረተሰባዊ ኩነት ናይ ወዲ ሰብን ስነ ሂወታዊ ኩነት ናይ ወዲ ሰብን ተደሚሮም ነቲ ኩነታት ነቲ ቃንዛ ክንዲ ምግጣሙ ነቲ ቃንዛ ታሽሙ ምግባሩ ማለት ንምፅዋሩ ዝመርፅሉ ኩነት ወይ ከዓ ኣጋጣሚታት እዩ ዘሎ ስለዚ ሰባት ነቲ ዘሎ ኩነታት ነቲ ውሽጣዊ ቃንዝኦምን ቁስሎምን ክገጥምዎ ወይ ክብድህዎ ሓይሊ ወይ ሞራል ትብዓት ይስኑ እሞ ምስ ፀገም ተመሳሲሎም ክነብሩ ይመርፁ ማለት ስለዚ እታ ሕቶ ብሕፅር ዝበለ ስለምንታይ እዮም ሰባት ስቃዮም ውሽጣዊ ቁስሎም ክፀርዎ ከዓ ምስኡ ተመሳሲሎም ክነብሩ ዝመርፁ ንዝብል ነቲ ኩነታት ነቲ ፀገም ክንዲ ዝብድህዎ ምስ ኩነታት ተመሳሲሎም ክነብሩ ነቲ ሓቀኛ ኩነት ናቶም ንኡ ክስዕርዎ ሓይሊ ወይ ሞራል ወይ ትብዓት ስለ ዝስእኑ እዩ ማለት እዩ ريتها هذه مع عزيز عنه اوكي استلذنا تا حطه مليس يكون تسفى قبل
عطيها لها. ايش سلازي حيل سلازي سأني مسؤول تلاماميد كاخ نبرز مرات زخون زلا مالتي ويدما هو أبي كيد تقدم كاخ تفوز كم زلك أبي كيد كاخ تحجز كم زلك كاب زي مفلاتيو أبو هو تماساس كاخ تنبر زدلن هو تقدم انتايو نسغاسي نتكونات كاح كتقدم حيل تسعين مالت أبي كم زلوا تفوز زي كونس نسغا مسيكا نتسأقم نات كان عاكت نجرني ويكان نتسأقم أنا نتسأقمي نسغا بعلمويا هون كان أبخا خيدا كند زنقرو ብዙሕ ነገር ኣሎ እቲ ምክንያት ማለት እዩ ቀዳማይ ነገር ወይ ምናልባት ካብ ፍርሒ ትፈርሕ ክትከውን ትኽእል ኢኻ ካብ ሰባት ከምዚ ከይብሉኒ ኢልካ ክትፈርሕ ክትብል ትኽእል ኢኻ ካልእ ምናልባት እንታይ ዝፈውሲ የብሉን ክትብል ትኽእል ኢኻ ካልእ ምናልባት ምስ ብዙሕ በዓል ሞያ ዘይኮነ ሰብ ፈቲንካ ከምቲ ዘለኻዮ ዓወት ሰኣንካ ክትከውን ትኽእል ኢኻ ካልእ እውን ምናልባት እቲ ምስጢር ከይወፃልካ ክትፈርህ ትኽእል ኢኻ ብዙሕ ምክንያት ኣሎ ስለዚ ካብዚ ነገራት እዚ ካብ ነዚ ነገራት እዚ ደገ ካብ ዘውፅኦ ምዚ ነገራት እዚ ተመሳሲለ ምንባር ይሓይሽ ኢሎም ነቲ ስቃይ ምስኡ ተመሳሲሎም ክነብሩ ይመርፁ ማለት እዩ ስለዚ ነቲ ሓይሊ ናቱ ነቲ ንሱ ዝደልዮ ዝሓቶ ትብዓት ነቲ ንሱ ዝደልዮ ቆራፅነት ንኡ ብኡ ገይሮም ክንዲ ዝቃለሱ ካብኡ ተሓቢኦም ክነብሩ ይደልዩ እማ ኣነ ዘይክእል እማ ከምኡ እንድየ ነይረ እማ እዚ ባህረይ እዚ ማ እዚ ፀባየይ እንዲ ኢሎም ምስ ኩነታት ክመሳሰሉ ይመርፁ ማለት እዩ يا إشي تنكيو ممهرسكتا تقصل حتو بطعم أقداسي تحتها كله على أقداسي تخونه قنت أزياها فلي دبلا نجرا لوسك بجاكاتي لمودناي بهلاوي وي لمداوي زخونه أفاوسا حكمنا تات نزي نمفتحسي حدش مفتح نسلم تايو نابنت حد تراما زلو سبسي ولا حنتي بالكاني بهال هو يا ወዲካ ቀፅል ዘይወዳካ እንተሆነ يا كمزي ما تشولت كمزي نابنت ما تشولت تحس بها تي بهلاو نبلو زلناس ما تشولت تحس بها ويدما كم ناب قربا زلو عبيت سباتنا بات نفس خاوني هي دي قال حجنا زي نحردا كمزي مفتحيتات سي ان كارلو خاسي ان حامكا كنبر زمرت قلو مستير سنتاي ፅቡቅ ኣብ ዝሓለፈ ሕቶታት እውን ቀልብ ትንክፍ ኣቢልና ያጣንህና መጀመርያ ክንግዘቦ ዘለና እዚ ኣካላዊ ስምብራት ስምዒታዊ ስምብራት መንፈሳዊ ስምብራት ኣተሓሳስባዊ ስምብራት ብማንም ሓኪምን ብናይ ኣቦ ነፍሲ ምክርን ብቀሊሉ ክሓውዝ ዝኽእል ፀገም ኣይኮነን ቀዳመይቲ ነገር ማለት ሕጂ እንታይ ዝብል ኣብ ናይ እንግሊሽ ቋንቋ ንሕና ኩሉ ግዜ ትግርኛና ሕፅረት ስለ ዘለና ምናልባት ወይ ከዓ ንሕና እውን ፅቡቅ ስለ ዘይንፈልጥ ክኸውን ክእል ካውንስሊንግ ማለት ምክሪ ምሃብ ኣይኮነን ካውንስሊንግ ማለት ኣድቫይሲንግ ኣይኮነን ካውንስሊንግ ማለት ንሓደ ሰብ ሓይሊ ከም ዘለዎ ውሽጣዊ ብቕዓት ከም ዘለዎ ንነገራቱ ንሽግራቱ ባዕሉ ክፈትሕ ከም ዝኽእል ነቲ ውሽጣዊ ፖቴንሻል ናቱ ንክብርብር ምሕጋዝ ማለት እዩ ስለዚ ዝበዝሕ ግዜ ግና ንሕና እንታይ ኢና ንብል ብፍላይ እዚ መንፈሳውያን ኣቦታትና ካህናት ማለት እዩ ኣሽሽቲ ፓስተራት ካልኦት እውን በዓል ሞያ ዓበይቲ ሰብ ፀጋ ተመክሮ ዘለዎም ከምዚ ፀገም ኣጋጢምን ምስ በልካዮ ከምዚ ኣይትግበር ከምዚ ኣይትግበር ከምዚ ኣይትግበር ከምዚ ግበር እዮም ዝብሉካ ስለዚ ንስኻ ከም ነቲ ነገር ዓቕሚ ከም ዘይብልካ ክትገብሮ ከም ዘይትኽእል ስለዚ ንሶም ግና ዓቕሚ ዘለዎም ኮይኖም ነቲ ነገር ገይሮሞ ሓሊፎሞ ከይተፀገሙ ሓሊፎሞ ኮይኑ ይስማዓካ እሞ ንስኻ ንገዛእ ርእስኻ ሪስፖንሲብል ክትከውን ትፅገም ማለት እዩ ስለዚ ኣብ ከምዚ ኩነታት ሕጂ ብማጨሎት ክንጅምር ማጨሎት ምኻድ እውን እቲ ሓይሊ ማጨሎት ምኻድ እቲ ሓይሊ ኣብቲ ማይ ዘይኮነስ ኣብ ኣምላኽ እዩ ዘሎ ማለት ኣነ ከመይ ኢለ ዝኣምን ስለዚ ኣምላኽ ከዓ ሓደ ነገር መሳርሒ ይጥቀም ማለት እዩ ማይ ክኸውን ይኽእል ኣምብሮኢት ክኸውን ይኽእል ኣብ ርእሲ ሰብ ምፅላይ ክኸውን ይኽእል whatever it is
ስለዚ እቲ ሕሙም ኣብ ኣምላኽ ብርቱዕ እምነት ክህልዎ መጀመርያ ክሕተት ማለት እዩ። ማይ ብርእሱ ናይ ምሕዋይ ሓይሊ ዘለዎ ይመስለኒን እዩ። ስለዚ ኣምላኽ ነቲ ማይ ከም መሳርሒ ድሕነት ሕውየት ክጥቀመሉ ግና ይኽእል እዩ። በዚ ድማ ኣምላኽ ብማይ ገይሩ ከሕውየኒ ዝብል ዘየባትኽ እምነት የድሊ ኣብቲ ሕሙም ማለት እዩ። ኣምላኽ ብማይ ከሕውየኒ ብርቱዕ እምነት ክህልዎ ኣለዎ። እቲ ኣብ ልዕሊ ኣምላኽ ዘለዎ ብርቱዕ እምነት ድማ ነቲ ሕሙም የሕውዮ። ብምንታይ ከዓ ብማይ ገይሩ ወይ ከዓ በቲ ብስም ቅዱስ ድዩ ብስም መልኣኽ ድዩ ዝተፀውዐ ማይ ማለት እዩ። ስለዚ እዚ እቲ ብማጨሎት ዝመፅእ እዩ ማለት እዩ። ስለዚ እቲ ክመፅእ ዘለዎ መጀመርያ እንታይ እዩ? እቲ እምነት ናይቲ ግለሰብ ወይ ከዓ ናይቲ ሕሙም። ስለዚ ብስለ ማጨሎት ምኻድ ግና ፈውሲ ዝርከብ ኣይመስለንን፣ ፈፂሙ ኣይምርከብን። ስለዚ ብማጨሎት ስለ ዝኸደ ኢሚድየትሊ ዝሰርሕ ነገር የለን። ኣብ ቅዱስ መፅሓፍ እንተሪእና ከም የለን ኣብ ኣምላኽ እምነት ዘለዋ ኣብ ቀዳማይ እውን ጠቂሰያ ነይረ እታ ደም ዝፈሳ ዝነበረ ሰበይቲ ንዘፈር ክዳን ኢየሱስ ክርስቶስ እንተተንክየ ክሓውየ ኢላ ነቲ ዘፈር ክዳን ብድሕሪት መፅያ ዝቐጥል ምስ ዝብል ሰብ ዘፈሩ ምስ ተንከፈት ኢየሱስ ክርስቶስ ካብኡ ሓይሊ ከም ዝወፀ እታ ሰበይቲ ከዓ እቲ ደም ዝፈሳ ዝነበረ ኢሚድየት ከም ዝሓወየት ቅዱስ መፅሓፍ ይነግረና ማለት እዩ። ምናልባት እቶም ክርስቲያን ዝኾና ማለት ስለዚ ኢየሱስ ክርስቶስ ከመኒ ተንኪኒ ኢሉ። ስለዚ እቲ ሰብ ከዓ ህዋ እንታይ ትብል ኣለኻ ዓለም ምሉእ እምበር ይደፋፍኣካ ኣሎ ምስ በልዎ ኖኖ ብፍሉይ ዕላማ ተንከየኒ ኣሎ። ስለዚ እንታይ እቲ ሓይሊ ኣበይ ማለት እዩ? እቲ ሓይሊ ኣብቲ እምነት እዩ። ኦኬ ኣብ ናይ ማንም ሓኪምን ኣቦ ነፍስን ምክርን ማለት በቲ ካልኣይ መገን ማለት እዩ ናይ በዓል ሞያ ምክርን ድማ ናይ ስነ ልቦና ባህላዊ ምክርን ድማ መሰረታዊ ፍልልይ ኣለዎ ማለት። ስለዚ ማንም ሓኪም ዝመክሮን ናይ ኣቦ ነፍሲ ዝመክሮን ናይ በዓል ሞያ ስነ ልቦና ምክሪ ዝህቦን መሰረታዊ ፍልልይ ኣለዎ። ማንም ሓኪምን ኣቦ ነፍስን ብዛዕባ እቲ ኣጋጢሙ ዘሎ ትራውማ ካብ ተመክሮኦም ተበጊሶም ዝመስሎም እዮም ዝዛረቡ። ሓድሽ ሜላ እቲ ሳይንስ ግና ወይ ከዓ እዚ ስነ ኣእምሮ ግና ሳይንስ እዩ። ብሳይንሳዊ ዝተረጋገፀ ሜላታት ተጠቂሞም እዮም ናይ ምክሪ ኣገልግሎት ዝህቡ። ነቲ ዝተፈላለየ ናይ ሳይንሳዊ ርክበታት ገይሮም ድማ ነቲ ኣብ ትራውማ ዝተረኸበ ግለሰብ ኣብ ምሕጋዝ ይጥመዱ ማለት እዩ። እቲ ዝጥቀመሉ ሜላ ከይሰርሕ ይኽእል እዩ። ከይሰርሕ ይሰርሓለይ የለን ኣነስ እቲ ናተይ ትራውማ ይጎድል የለን እንተኢሉ ከዓ እንታይ ገብር ይኽእል ማለት እዩ? ካልእ ሜላ ክትቅየረሉ ከዓ ይኽእል ማለት እዩ። ስለዚ እቲ ሳይንሳዊ ርክበት ሚእቲ ካብ ሚእቲ ይሰርሕ እዩ እኳ እንተዘይበልና ነቲ ትራውማ ከቃልሎን እቲ ሰብ እቲ ሂወቱ ብቀሊሉ መንገዲ ክመርሕን ግና ዓበ ኣበርክቶ ከም ዘለዎ እዚ ብሳይንስ ዝተረጋገፀ እዩ ማለት። ስለዚ በዚ መንገዲ እዚ ኢና ክንሪኦ ዘለና ነቲ ናይ ማጨሎት ብዓይኒ እምነት ነቲ ናይ ስነ ኣእምራዊ ናይ ኣቦ ነፍሲ ምክሪ ናይ ሓካይም ምክሪ ከዓ ከም ምድንጋዝ ማለት እዩ። ምሳኻ ምድንጋዝ ነቶም ናይ ሰብ ሞያ ክኢላታት ድማ ብሳይንሳዊ መንገዲ ዝተረጋገፀ ሞያዊ ኣገልግሎት ምዃኑ ፈሊጥና ነቲ ዝሓሸ ነቲ በዓል ሞያ ማለት ነቲ በዓል ሞያ ክንክተል ካብኡ ከዓ ኣገልግሎት ክንረክብ እቲ ዝሓሸ ወይ ከዓ እቲ ዝምከር እዩ ማለት ክብረት ይሃበለይ። ብዙሕ ግዜ ናብ ሕክምና ከይድና ብፍላይ ትራውማ ጭንቀት ዘለዎም ሰባት ናብ ሕክምና ይኸዱ ወላ ሓንቲ የብልካን ይበሃሉ፣ ግን እንዳተሰቃዩ ክነብሩ ትሪኦም። ምክንያቱ እቲ ትክክለኛ ሕማሞም እንታይ ምዃኑ ካብ ዘይምፍላጥ እቲ ከምኡ ዝመፅእ። ምክንያቱ ኣብ ሕክምና ብደገ ዝርአ ወይ ድማ ካብቲ ንስኻ ትብሎም ዘለካ ካብ ቁስሊ ካብ ገለም ከየብሉካ ዝኽእሉ ውሽጣዊ ትራውማ ናትካ ውሽጣዊ ቁስሊ ናትካ ዘይርአ ዘሎ ቁስሊ ዘሰቃየካ ዘሎ ቁስሊ ክርእይዎስ ኣይኽእሉን እዮም። እንታይ ዳ ከም ትብሎ ዘለካ ናብቲ በቲ ሞያ ንሱ ዝሰርሕ ሰብ ከድካ ንድሕር መቸም መምህር ምክሪ ትህብ ኢኻ ተመኽር ኢኻ ከመይ ጌርካ እቲ ናቶም ካብ ምንታይ ጀሚሩ ብከመይ ጀሚሩ ሓደ ብሓደ እንዳሓተትካ ኢኻ ትፈልጦ። እቲ ዶክተር ከምኡ ገይሩ ክፈልጦስ ኣይኽእልን እዩ። እንታይ ዳ እቲ ደምካ ይወስድ ይምርምረካ ወይ ድማ ሓተካ
كم ناب قلعة خامليسو قال ملا زحستوس ولا حنتي يقولون مالتي صوتي استفعل على مخانو أبو كن جنزب علنا منالبات نابتها تقصل حتى أبيات من لا زي بالكان نحركوينا قصل لا دحان كوس خالكا زبزح جزية زبزح جزية نريو بفلاي دما بحجرنا نريو انت حكيم سي مساحة جزية كوسسي امو نتي دحر بايتان اكا كمرمر جزية يحضرو بدحري يتساب زدفع له ريقاز صبال له مساحة ربع ساعات كقلل هدي له نتنات كا دحر بايتا كمرمر تشمع نتي بحرنا يتسرحو بزح يفقد اللوني سلازي معاس جميرو كما يلو مسيو كندي معلت غيرلو كم ذا عينات حمام ابس دراهم يرقدو إلو قلا مسارة زخونو نتسرحو تاشمو كسالي طول الزخل دحر محتاتو نسو انتاي زقبر بل كمز كذبالي مرمرتات جباري زبلاكا نعبنا النسخاسي أم عزي رئيسي يحمى نكتب لا تغل أقوي يحمى نكتب لا تغل زي عفل بيسي كله بقى يتعساسر كتب لا تغل حسرة تنفاسون يا قات مني كبداي كله يتعساسر وذا تكب لا تغل يخا إذا كله هدي نسو اكسترا يقبر كبلا كاخل سيت اسكان يقبر كبلا كاخل ام ار اي يقبر كبلا كاخل ابزيوم غنا ازيوم بتنكنا تراوما مخانوم نسو بقليلو اي تاشما يقبرونيو على كل سبكا ناي سايكولوجي كلا يكونون توم سايكاتريست زغونو ميديكال دكتورز ان سايكولوجي كلا تات غنا نالبات نتي نوسيد نايت مرمرا مسمسه يس ازي امرمرا زغونه ملكتا زير انت خوينو ጉዳይ ፀገም ናይ ሳይኮሎጂካል ፕሮብሌም ክኸውን ይኽእል እዩ ኢሎም ናብ ሳይኮሎጂካል ኩነታት ክኸዱ ማለት ድሕሪ ባይታ ስለ ዘለዎም ክኸዱ ይኽእሉ እዮም እቶም ከምኡ ዓይነት ድሕሪ ባይታ ዘይብሎም ሓካይም ግና ብቐሊሉ ናይ ስነ ኣእምሮ ፀገም እዩ እሞ ንስኻ ሳይካትሪስትስ ክኢላ ወይ ናይ ካውንስሊንግ ክኢላ ወይ ክሊኒካል ሳይኮሎጂስት የድልየካ ኢሎም ሪፈር ክብልዎ ቁሩብ ይፅገም ማለት ብኡ እዩ ኣብ ሕክምና ምስ ከዱ بقليلو وزرع زغان نجار يبل كان نفتنة إذا أنت تكم نخلت سمون أنت زي هيك كها تملس يقولوا خمر لازم تايو تسب نتكون هاد ناتو بفلا يدهان أبحكمنا ومن قد خيتك أبحكمنا زغان ملكتات يبل كان أنت يلوم خاسي immediately تسب حسب زلوا سنا أمراوي حكيم كخيط ويكا كامنا سنا أمراوي كإلا حجز كركب يوك حسب زلوا رئيسي يحمن انت يلو عبر اسو زغال نجار كبدو زغال نجار مرمراتات غير زغال نجار زي الرعي انت وينو سو كالز اقام علو بحكمنا كرئي زي كل هي كبل زلو ناي سنا امرو سايكولوجي بمسار تجمر العلامة حاكميو سلامنتاي سيغمان فرويد حكيم ينيرو ميديكال دكتور ينيرو لازم توم كلهم حمومات نابهم مسيهم مرمراتات غيرهم ውፅኢት ዝበሃል ዝኾነ ሲምፕተምስ ወይ ከዓ ምልክታት ዝበሃል ምሳነ ስለዚ ናይ ወዲ ሰብ ፀገም ኣካላዊ ሕማም ዘይኮነስ ኣተሓሳስባዊ ፀገም ክህሉ ስለ ኣለዎ ኢሉ ነዛ ሳይኮኣናሊሲስ ከም ጀመረ እቲ ታሪክ ዝነግር ማለት هي از مسجن اسكتا تقصل حتى ناس انتي يعتبر وشتاو قسلي وي تراما زلو سبسي سقايو نمفلات وين مفواس وصدهم زقبا ناي مجمر تاسو قمتس انتايو هو زي حدا سب وشتاو قسلي وي تراما زلو سب وصدو زلو تقدام يسقمتي حدا سب نقانزا تراما كفلت كحجزو زفل منقدي قالت وترا أكالاتن سمعتاو دنزازن هندبتاو حيلي ويكا مبقسيتات post traumatic stress disorder اب هيواتو بمأزاب جنا تراوما اب هيواتو كم زي تفوسي وي كم زي حوية كفلت يخل لازم قد مهجي درو اب تراوما بالنيرو هجيها زكوناتات زي كمتي زي وطرات اكالات بمرأي سمعتاو دنزازي بمأزاب هندبتاوي زينا ابتي زنا بري كوناتات post traumatic stress disorder دحريت مملاس أبيوتو كأزا مش جمرة إذا سبزي تقلعتيفو ناب حجز زد يلو خيد يزلومات وخما يكحوي خل زبل كأصل استمسر تاويان ميلاتات كنري حذرت مالتيو أبو حس بوتا فينكا
قص إلكا متنفاسن هدي إلكا جبر مرسي أكلات مستبحالن سلازي من جمالي نجر أبو حس بوتا تبلو جزا هادي هاكوف كتبل أب حدا بابليك هنا بوتا بزح زي سكفا كادي هاكون بزي قدس ويعطموا بوتا دي هاكون أبو هنكا هدي إلكا هاوشي ندقة هاب متنفاس كاب دقة وسحبكا وشي دقة متنفاس همون أكلات كايهون سمعتات كايهون أتحسس باخايهون كوز دليو جبر مرسي مسبحال مس جزاء رسا حياواي مخان نجزاء رسا ناي مفراس سمعت مقراط مالتي أنا يتكمني أنا يربحني حبسبل وفردتات بوسع كاب سب مويا دقف مركاب الزينة تقسلي زي حوايا سمعت حويو يخل مالت هجي عفزيا كل التنقرين هارينا اتي كوناتات انتايو ديريوها بخمي كنفوثهم نخيل مالتي يا نداك أتصل حتى يقاتنك فبيلكا إياها مياو مخري وي كونسلين حاجز نمركاب جزيء مهانوسي كمين فلت هو حدث أما عالتاوي هو زي نبور كوناتات كم دقاس مسان ويكاد دقاس مبزح زتربشة كونات أمرو علوتاوي نقرات راح محساب كابتوم أقدمهم مسوم تخدهم زرابر كام مفلاي زي ودا أبوهن شاقلوتن مز سمعو بهوة حقوس كحقوس زي خيل انت قينو بهوة منبار ترقوم انت سئين له سمعتاو الدركات انت تسمعه بسرع زي مقاب انت قينو ناي حدار طلعات انت تسمعه فرحين شاقلوتن زتورا كونت أمرو انت اللو برتو حرقانن ناي حنا مفدا تحسب أسبان أمرو زمالالس انت قينو نزيهم كم زمسالة كوناتات أب هيوتو أب بهرياتو سمعتاتو أتحسسبو هيوتو بعافشة كعزب انت جميلو تقلاتيفو ناب حجزن مخرن إيو كوبايز اللو مالتي سلازي تي نقرات التراوما كهون يخيل بچنقات كهون يخيل شاقلوت كهون يخيل كالنا هيوت فطاميتات كهون يخيل እዞም ከምዚኦም ዝመሰሉ ኩነታት እንተጋጥሙ ካግና ወዓል ሓደር ብዘይ ብሉ ናብ ሓገዝ ትረኽበሉ ትኽእል ወይ ከዓ በዓል ሞያ ምርካብ የድሊ ማለት يا بتاع صبغتي ممهر صبغت مالسي اسك كابتوراماسي حاران مخان كم زر اس حجز في سيلف هيل قال نقول راس انتهى له هو كل ጊዜ ዝኾነ ነገርሲ በዓልና ንፈትኖ በዓልና ክንገብሮ ንኽእል ነገራት ክህልው ይኽእሉ እዮም ንገዛእ ርእስና ነፃ ንምዃን ክሕግዙና ዝኽእሉ ውሕዱ ሰለስተ መሰረታውያን ነገራት ኣለዉ ማለት እዩ ንሶም ከዓ እንታይ እዩ ግራውንድ ቴክኒክስ ዝበሃል ንሓደ ሰብ ናብቲ ሕጂ ዘሎ ህውመት ንምምላስን ትራውማ ንምቁራፅ ዝተዳለወ ግብራዊ ስጉምቲ እዩ ግራውንድ ቴክኒክስ ማለት ሕጅን ኣብዝን كل جزء أبناء كونسلين مسرح كناتون كلنا سباسي أبحلو في كونات كنابرو زي كونس أبحجي كنابرو أبحجي كمسؤول نتسب كتحب جزء مخال ويكان جزاء رسخام حجاز مالت كندا أبحلو في زخرتات ويفتح عميتات متقار بقربان وحسن أب أكلاوي هو أنا حجي مالتيو بمتقار سرعة تقطيع أكلاتنا نمهدا يحجز مالت لذا أفحجي كنا تقولن كلنا نتي في السامة زحلفة في السامة كان في السامة رينا حجيخة تاي سمع عن الله حجيخة أب كما يكونت اللهم بال مالتيو أتاك عليتي body mind body regulation مقص صار أمرون أكلن أمخر تراوما نسرعة نرف نمرججا somatic awareness مالتيو نوشاون أكلاون سمعتاون كوناتاتهم من قسقاساتهم بنقحات نخزبو يحلنا ما لذيتي وشاون أكلاون سمعتاون كوناتاتنا بنقحات كنسمعومن كنسفلومن انتهي كم زقبرو نابي كم زقدو نابي كم زمرحون مالس أقالبوهم قبرو اللهم يحجزانا مالتيو احتاصار سيتي maintaining daily routine نتمعتاو نقبرهم لمدتات كنسهم لهم كم زلنا زخاخريو انت هتقبر معالتاو نامنا كل جزء نتعب نجر
ናብ ንኣሹ መቃቂልካ ምጅማሩ ንገዛእ ርእስኻ ናይ ምምሃር ልምዲ ምትእታው ነቲ ክትኮኖ እትደልዮ መዓልታዊ ናይ ምግባር ልምድታት ምዝውታር ዝኣመሰሉ ልምድታት ብምዕባል እዚ ንገዛእ ርእስና ካብ ናይ ትራውማዊ ቁስሊ ወይ ከዓ በሰላ ንምሕዋይ የኽእለና ማለት ስለዚ ሓደ ነገር ኣብ ገቦ እንተሎ ነዚ ገቦ ኣፍርሶ እንተኢሎምካ ብሓደ መዓልቲ ኩዒትካ ይኮንካ ክተፍርሶ ትኽእል ማለት ስለዚ ብንእሽተይ ጀሚርካ ነታ መጀመርያ ነታ ታሕተወይቲ እምኒ ንኣ ብምስባር ሽዑ እቲ ላዕለዋይ ንሱ ታሕተዋይ ምስ ፈረሰ እናፈረሰ ከም ዝኸይድ ምግባር ወይ ከዓ ካልእ ሜላ እንተደሊኸኻ ብላዕሊ እንጃ ጀመርካ እናፍረስካ ምምፃእ ናትካ ሜላ ትጥቀም ስለዚ ነዞም ዝኣመሰሉ ልምድታት ድማ ካብ ትራውማ ነፃ ንምዃን ክሕግዘና ይኽእል ነቲ ናይ ትራውማ ደረጃ ወይ ከዓ እቲ ክብደት ናይቲ ትራውማ ከቢድ እንተኮይኑ ግና በዓል ሞያ ክትረክብ ወይ ከዓ ዝሕግዘካ ክትረክብ ወይ ከዓ ኣካውንታብል ንኡ ትኾነሉ ለስ እንታይ ዓይነት ምዕባለት ትገብር ኣለኻ ካብቲ ባሊ ሎሚ ካብ ሎሚ ፅባሕ ካብ ፅባሕ ደሪ ፅባሕ እናተመሓይሽካ ዘይኸይድ ኣለኻ ዝግምግመካ በዓል ሞያ ምርካብ ከዓ ሓጋዝ እዩ ማለት እዩ ያ ተንኪዩ ኣዝየ መስግን እስከ ተቐፅል ብዙሕ ግዜ ሲ ኣብ ብፍላይ ኣብ ሕብረተሰብና ናብ በዓል ሞያ ምኻድ ኣይተለምደን ከመይ ኢኹም ሎምደ ዘለና እስከ መምህር የቕሬታ ደግመለይ ብዙሕ ግዜ ብፍላይ ኣብ ሕብረተሰብና ናብ በዓል ሞያ ምኻድስ ኣይተለምደን ከምኡ ዓይነት በዓል ሞያ ከምኡ ዓይነት ሓገዝ ከም ዘድልስ ብዙሕ ኣይተለምደን እሞ ከመይ ክንሎምዶ ንኽእል ዋ ብዙሕ ግዜ ሓደ ሰብሲ ናብ በዓል ሞያ ምኻስ ቀሊል ነገር ኣይኮነን ማለት እዩ ስለምንታይ ኣብቲ ባህልና ክፉት ምበሃል ዳርጋ ብዙሕ ግዜ የለን ሓደ ሰብሲ ምስ ኢሉ ነቲ ዝስምዖ ምስ ኣቦኡ ክዛረበሉ ምስ ኣዴኻ ክትዛረበሉ ምስ ዓርክኻ ክትዛረበሉ ብዙሕ ግዜ ትፅገም ማለት እዚ ኣብቲ ዕፁብ ሕብረተሰብ ዘለና ስለዝኾነ ሕጂ እዚ ነገራት እዚ ሓደ ኖርማል ምዃኑ ሰባት ንዘለዎም ፀገም ከምዚ ካልእ ፀገማት ማለት እዩ እዚ ናይ ምክሪ ጥራሕ ዘይኮነ ስለምንታይ ምስ ሓመምና ናብ ሕክምና ንኸይድ ንሕክምና ንኸደሉ ምክንያት ክንሓዊ ኢልና ኢና ናይ ትራውማ ኩነታት እውን ብከምኡ ክረአ ዘለዎ ማለት እዩ ስለዚ ሓደ ሰብ ብሳዕበን ትራውማ ዝሳቀ እንተኮይኑ ናይ ስነልቦና ምክሪ ክወስድ ነቲ ዝወሰዶ ምክሪ ከዓ ኣብ ግብሪ ከውዕል እንታይ ይገብር ይምከር ማለት እዩ ስለዚ ምክሪ ከ ብከመይ ይሰርሕ ንዝብል ነቲ ዓሚል ምስ ኣማኻሪ ዝተዋህባሎ ብግቡእ ኣብ ግብሪ ከውዕልን ምናልባት ድማ እቲ ምክሪ ክሰርሕ እንተዘይኽእል ድማ ዓሚል ምስ ኣማኻሪ ተዘራሪቡ ካልእ መንገዲ ሜላ ክቕይር ወይ ከዓ ብዝበለፀ ነቲ ናቱ ፀገም ጥራሕ ዝግደስ በዓል ሞያ እንተሎ ናብኡ ሪፈር ክበሃል ይከኣል ማለት እዩ ስለዚ ነዚ ኩሉ እቲ ኣማኻሪ እቲ ዓሚል መዓልታዊ ብምዕዛብ ምክሪ ኣገልግሎቱ ብምሃብ እውን ነቲ ዓሚል ክሕግዞ ይኽእል ስለዚ እንታይ እዩ ዝበዝሕ ግዜ ኣንኳሊፋይ ዝኾና ሰባት ወይ ከዓ ናይ ብሓቂ ነቲ ሞያ ብልክዕ ዘይንፈልጥ ሰባት ክጥቀምሉ ወይ ከዓ ከገልግሉ ይደልዩ እዚ ከዓ ካብ ቅኒ ማለት እዩ ካብ መንፈሳዊ ቅኒ ነቲ ሰብ ክሕግዙ ካብ ዝብል ማለት ሕጂ ኣብ ማእከልካ ስታክት ይኾኑ ማለት እዩ ነቲ ነገራት ክሕግዝዎ ወይ ክብድህዎ ኣብ ዘይኽእሉ ደረጃ ይበፅሑ ማለት ሽዑ ናብቲ ካልእ ሪፈር ክግብልዎ ከዓ ካልእ ሪፈር ዝበሃል ሰብ እውን ይሰኣን ማለት ስለዚ እንታይ ይብል እቲ ሕብረተሰብ ኣብ ከምዚ ዝበለ ሰብ ከይደ ክሕግዘና ኣይከኣለን ስለዚ እዚ ምክሪ እዚ እውን ብዙሕ ማለት ብዙሕ ኣይሰርሕን እዩ ኢሉ ከዓ እቲ ሰብ ሓደ ሰብ ምስ ኣውረዮ ከምቲ ኣንካስ ዘውረዮ ናይ በዓል ፈረስ ናይ መለሶ ዝበሃል ይኸውን ማለት ሽዑ እቲ ሰብ እምነት ኣብ ልዕሊ እቲ ኣገልግሎት ይስእን ማለት እዩ ስለዚ እዚ እቲ ቀንዲ ፀገም ኮይኑ ይስማዓኒ ያ ከምቲ ኣብ ታናይ ማጮሎት ክንብላ ዝፀናሕና እውን ኣቐድማ ኣቢልና ከምዚ ናትካ እምነት እውን ኣገዳሲ እዩ ምክንያቱ ክልተ ሰብ ናብ ማጮሎት እንድሕር ዳኣ ከይዶምስ እቲ ሓደ ክሓዊ ምዃኑ ኣሚን ይኸይድ እቲ ሓደ ከዓ ክፍትን ኢሉ እዩ ዝኸይድ ምክንያቱ እምነት የብሉ ናብ ውሽጡ እቲ ሓደ ሓዊ ይምለስ እቲ ሓደ ከዓ ከይሓወየ ይምለስ ስለዚ እቲ ክትሓዊ ምዃንካ ኣሚንካ እንድሕር ዳኣ መፂኻ ክሰርሕ ይኽእል እዩ እቲ ዘይሰርሐሉ ምክንያት ከዓ ክፍትን ኢልካ ተመፂኻ ከዓ ዘይክሰርሕ ይኽእል እዩ ማለት እዩ
أتي كان exactly دي تي مسرح سباخا زمر كوسي كتحول إمنة لك هذا وش تخاذبلي. هو زي زبرز الله حقيقي سي تسبسي نعمل كعوتي اللي تبقسه يعوت انت زي تعوتها صباح كم زعوت له معلسي حيلي ركب تمكر رح يبان له صباح كم يجي كم زعوت بزح تمهير له يبان اتي عوتي اللي تبقسه جنا قدم فليتني ريزبل حتى كي تمهر يزمن لاس مالتيو كابتز جبر زنبره وددر دي كابتز جبر زنبره مسرح ديو حتى كي تمهر يملاس هذا ما يبل كوهان دي سويل كابك انا خابه كبل دي كيدي يبلاكا ስለዚህ እዚ እቲ እምነት እቲ ውሽጣዊ እምነት እቲ ኮንቪክሽን ዝበሃል ወይ ከዓ እቲ ቢሊፍ ዝበሃል ናይ ብሓቂ ኣብ ሕውየትን ኣብ ለውጢ ናይ ሂወትን ኣብ ለውጢ ናይ ኣተሓሳስባን መዳርክቲ ዘይብሉ እዩ ማለት يا ثانك يو سكتا تقصل حتوسي فلاي أو حبرة سمنا زوجتورت زخونتها وش أو أصل خان مفواسة إن محازها ويبيتسب محازة كمون لمود زخونا جبابنا عبيتي نما رحت هايمانوت مكفال قنع ديو مرس خانون دحر أخوينو سلامنتاي هو تخوينو خير سلامنتاي هو تخوينو سلامنتاي أمك حاوي زي الرأي ፅቡቅ እዚ መሰረታዊ ነገር እዩ እንጥቀመሉ ከዓ እዩ ዝኾነ ሰብ ትራውማታይዝ ዝኾነ ይኹን ዝተጨነቐ ክኸውን ይኽእል ኣብ ሓዳር ፀገም ዘጋጥሞ ክኸውን ይኽእል ናይ ሕርቃን ታሽሙ ዘለዎ ክኸውን ነዚ ብትሆታት ሃልይዎ ካብ ፀገመይ ክሕግዘኒ ይኽእል ኢሉ ንዝኣመኖ ሰብ ከም ዓርኪ መሓዛ ሰብ ፀጋዕ ዕድመ መራሕቲ ሃይማኖት በዓል ሞያ ስነ ምክሪ ከካፍል ሓገዝ ክረክብን ዝኾነ ጌጋ የብሉን ቅኑዕ እዩ ማለት እዩ ሕጂ እቲ ኩነት ግና ብካሊእ መንገዲ ክንሪኦ እንተኾንና ንዝኾነ ሰብ ክተካፍሎ ከለካ ኣብ ግምት ክኣቱ ዘለዎ ነገር ግና ኣሎ እቲ ተካፍሎ ዘለካ ሲ ብምስጢር ክትሓዝ ዘለዎ እንተኮይኑ ነቲ ምስጢር ክሕዝ ዝኽእል በዓል ሞያ ክትረክብ ክትክእል ኣለካ ማለት ስለዚ እቲ ንስኻ ተካፍሎ ዘለካ እዚ ሲ ካልእ ሰብ ክሰምዓለይ የብሉን ትብሎ እንተኾንካ ነዚ ምስጢር እዚ ክሕዝ ዝኽእል መን እዩ ትብል ማለት እቲ ተካፍሎ ዘለካ ብምስጢር ክትሓዝ ግድነት እንተዘይኮይኑ ድማ ካብ ዝኾነ ሰብ ሓገዝ ንክትረክብ ክተካፍሎ ትኽእል ኢኻ ምናልባት ኣብቲ ከባቢኻ በዓል ሞያ ዘይህሉ ክኸውን ይኽእል ኣብቲ ከባቢኻ ወላ ኣቦ ነፍሲ ረሽዲ ፓስተር ዘይብሉ ክኸውን ይኽእል ስለዚ ካብቲ እቲ ምዝራብ ብርእሱ ናቱ ጥቕሚ ኣለዎ ማለት እዩ ብርእሱ እቲ ምዝራብ ጥራሕ ፈውሲ እዩ ስለምንታይ ኣብ ውሽጢኻ ተዓቢጡ ዘሎ ኣትሊስት ወፂኡ ኣሎ እቲ ሰማዕካ ፅንኡ ኢሉ ጥራሕ ብምስምዑ ናቱ ሓገዝ ወይ ከዓ ናቱ ኣበርክቶ ኣለዎ ማለት እዩ እሞ ከዳ ዝኾነ ሰብ ዝገብሮ ካብ ኮነ ስለምንታይ ሰባት ዘይሓውዩ ወይ ቅኑዕ ሕቶ እዩ እቲ ፀገም ከዓ ዘሎ እዩ ማለት እዩ ኣብዚ ሓደ ክንግንዘቦ ዘለና ነገር ኣሎ ሂወትን ፀገማት ወዲ ሰብን ካብ መጠን ንላዕሊ ዝተጠናገጉ ወይ ከዓ ዝተሓላለኹ እዮም ስለዚ ሂወትና ሲ ፀገማትናን መነባብሮናን ነንሕዶም ዝተሓላለኹ እዮም ብሓደ ወገን እቲ ፀገም ኣለኒ ዝብል ሰብ ነቲ ፀገሙ ብልክዕ ኣይፈልጦን ሕጂ እቲ ዝዓበየ ፀገም ሲ ንናይ ፀገም ትፈትሕ ኣለካ ዘይምፍላጥ እዩ ማለት እዩ ንናይ ፀገም ንኣኻ ከም ፀገም ኮይኑ ዘሳቅየካ ዘሎ ዘይምፍላጥ እንታይ እዩ ፀገምካ እስከ ስመዮ ምስ ተባሃለ ክሰምዮ ካብ መጠን ላዕሊ ይፅገሙ ብዙሕ ግዜ what brings you today እንተኢልካ ሓደ ሰብ እንታይ ኢሎም ኣምፂእካ ዘሎ እንተኢልካዮ ነቲ ፀገሙ ልክ እዚ ኣምፂእኒ ክብል ይፅገም ኣነ ሓደ ግዜ ንክልተ ሰባት ሓዳር ዓርቕ ኢለ ከይደ ማለት እዩ ሕጂ እቲ ቀንዲ መባእሲኹምሲ እንታይ እዩ ኢለ ሓቲተዮም 3 ዓመታት ዝበሎ ሌላ 10 ዓመት ሓዳር ኣለዉ ሕጂ ድሮ 14 15 ዓመት ገይሮም ኣለዉ ንክልቲኦም ከዓ ብሓባር ገይረ ፀገምኩም እንታይ ኢለዮም በይኖም ገይረ ከዓ ፀገምኩም እንታይ ኢለዮም በበይኖም ገይረ ማለት እዩ ባዕለይ ከዓ እቲ ፀገሞም እዚ ደኸውን እዚ ደኸውን እዚ ደኸውን ኢለውን ክኸውን ይኽእል እዩ ብዝበልክዎ እውን ጠቂሰሎም ማለት እዩ ስቑኢልካ ቀንጠመንቲ እዮም ዝብሉካ እቲ ፀገም ስቑኢልካ ቀንጠመንቲ እዮም ይብሉካ ስለዚ ነቲ ፀገሞም ክፈልጡ ስለዘይከኣሉ ድማ ክሳብ ሕጂ ሎሚ ክሳብ ለይቲ ሎሚ ክሳብ ሕጂ ፈልጦም እየ ኣይ ሰላም ኣይ ባእሲ ኣብ ሁከት ይነብሩ ማለት ስለዚ ካልእ ፀገም ድማ ዝበዝሕ ሰብ ክንዲ ንርእሱ ዘዕሪ
نخالق سب نسبيتو نسبايا نولاديو ويكان نولودو نحاو وينحافتو نعركو وين ما تمهراي كان ممهرو ممهر كان تمهرايو ترى نحلافيو حلافق عني سرحتنيات وزيت كأريو طرح يوم زحاسبو هجي تزعب يصقم كاب تصقم كا زي مفلاع زغدده خا اتصقم نايتي ايكونن يبلاني اتزقم ناي بعلت بيتي نسخا تشجر قدامي سمع كاي خا تشجر ناتي ايكونن ناي سبعي تبل نيرا مالت كم زبسله سب ابيت من اندا مخري مصي ወይ ካና ሳይኮሎጂካል ካውንስሊንግ መጽዩ ክፉ ወስ አይከልኒ ስለምንታይ ናይ ህይወቱ ሐላፍነት ክወስድ ይጽገም ማለት ስለዚህ እቲ ጸገም እዚ ከየጋጥመኒ ተራይ እንታይ ነይሩ እዚ ጸገም እዚ ንኣብነት ኣብ ሓዳር ዘይምስማዕ እንተሎ ኣብ ስራሕካ ቀጻሊ መጠንቀቕታት ትወስድ እንትኾንካ ካብ ስራሕ ትስጎው እንትኾንካ ምስ ኣረኽታ ናይ ምስማዕ ጸገም እንተለካ ቀልጢፍካ ትሓርቕ እንትኾንካ እዚ ጸገም እዚ እንታይ ካበይ ዝምንጭ ዘሎ ተራናተይ ከእንታይ ሕጂ ኸዚ ጸገም ክፍታሕ ተራይ እንታይ ዝብል ሰብ የለን كل سب أدرع وريدني زبل أنت خوينو زورد أدرع كل لا زخر سب يلن مالت أنا أدرع وريدني بل نسخة أدرع وريدني تبل نت أدرع كل زخر سب كيلن أنا ناخي مكر الله بعد المويه خويني ويخان نسخة بعد المويه خومك ناي تمكر الله هجي نماني خاتمكر نبعلت بيتي كتمكر علت بيتي بس أنا يلان سمعنا ون يلان سلازي أنا شجري كل بعلت بيتي أنت لك وين سخا شجري بعلت بيتي أنت لكني سلازي بعلت بيتك تمسح أنا ساكت مكر دعنبري نسخا بتشجري بعلت بيتك تبخير كاك تعوي تغلني سلازي تزوها بمخرك عايسر هني مغنيات السبات مسرة لهم ألامهم نرأسهم كأريو كساب زي تبقسو أجمعتهم فسيمو أي فتحاني سلاتت أجمنا كفتح نايجزاء رسالات أجم كم فتح راح كم بجاس كنسأل علنا أنا نرسيك حوي إلى ترى كبجاس كخل علني نرسل ترايو زملخ ويك أرزغل أنا نرسيك كملخ زغل أنا نرسيك أرزغل لكاله سب نوديك أريخلن نبعت بيتك أريكلن مسارحتك أريكلن نعركك أريكلن نخالف فتمنا كم فوسوك نأري عين خلنا حجز أبزت حتتنا لقنا حجز كنقبل نخلينا حجزنا نقبل نبر تسابق نتنهب حجز تتقبل وقت راح يك الرزق الماء بس مسألة سبات كاب جزاء رسوم سلزي بقصو زتوهبهم مخري يوهب زمتك إلى يمسع ناهي وتلوتي أي رأني تساقمنا أي فتحني كابر سنة كي تبقسنا دما سنة مراو أقل بلود زتأمو يبنون سيمبل عبنات كبا كامل أنا أحكمنا كيدي نتزحمن زلو ناقيريو نتزحمن زلو كحوي زخل فوسيا زوسد عليه أحكمنا كيدنا تقم ويحمامي سبايو ويسبايتي إلا نتحكم أي نقرونينا كمزي يحمن الله كمزي تقم علني نبل أتزوهاب أقل قلوت كعا نتزحمن زلو فوسي زفوس دعنبر نتا علتمتي نودي نمسارحتي زفوس فوسي كونان نوسد كأمامنا نتز وسدنا يو فوسي كحوينينا إلا أمينا نوسدنا نتكملت سلازي أبتي أقل قلوسي أتسأقم مسارتاوي نايردي أسأقم إيو خويني سمعنا ما نايردي أسأقم كفواس مجمريا قد متى أقل قلوت مركابنا إتي نايردي كونات إيو كفواس زلو منتي زلني يا ثانك يو أباك الله هاسي كأباك وصاها هرتا حتى نسا أبنت نب كبابينا زلون دحر دأتي سأجمنا تزاريمنا أوكي حدا مفتوح مهنياتو كاوشتنا نوص أسرة زلنا خنبل نخلينا جنك أبزحنا نزور أريد لنا مهنياتو توم سبات كتمستير تنقرم دلخات شجر تنقرم دلخات كحزود وما يكحزون زي مالت توسخ صعط لي هنا كان حجي أبزي تي مسير تقند سكفتا خاص مسير محاس تناجر كي وز زبر سكفتا مالديو بوكل أو عمي له
هو حج نسو مس نجر كايوم مسي تنات كاشجرس كم زي زبازح يمسلك كم هني أتو النسخة تحوي اللهان نجير كايوم مسي نجير كاي هذا اللهان بر أبا خاص حوية تسرح يلني دحرا بخا حوية ذي تسريح خاتن زنجر كايوم زبازح زلو مسيلكا ناب سقط زجر سقط لو يتأتون هو قدامي نجر تايو تي نسخات نجروم زلها توم نسخات نجروم زلها كم تعدي ما كمل لسه زفتامكو نمان يخات نجر زلها مفلات أقداسيو قدامي تحت تمسيسي زي أنا زنجر زلهو كناتاتي وتيسي بمستير قبل ليدو يدلي كويس نورمال يو زبل حتى يس بمستير قبل لي يدلي يلكا مسامانكا اوكي ازي نازم مستير ازي كعقب زخل مانيو كا تات صعيبات تويا نازي مستير ازي كعقب زخل نبلو باستر كون خل ابو نفسك كون خل ويكا بعد مويا كون خل مالتي ويكا انا بحق طعم نسبون كون خل مالتي سلازي اتي نكا ما نمسبني عبسب نعرك محازاز نجر كايما مستير انت وسيو زحاتو سب يلن قبنون قبن يلو زحاتو سب يلن نبعل مويا نجير كايو جنا إذا مسير زي قدامي نجر إذا مسير زي أنا أمين يزول لهم يزول له إذا مسير زي كقبل لا يدليو تبلو يس بعل مويا يه confidential حلو يبلاك confidential يبلاك كمان confidential مسبالك أنت وسيو من البات أنت وسيو نسخان تسبت كتكسو بجبن كتكسو مو تترات على تغليها تسبت خا تا لايسنس ناتو تمنطاليا أبنا تيولوجي تمرت كنا مهار كلنا نعبو نفس السنجرة قال فستيمو أي وسيني مالسي نزازية مالتي سلازي لك كمها أب كونسلينج أكميو كونسلينج معاسيو اتناي مستير نجار كواس زغال كا ناتو ناي كونفيدنشال زفرسلو كولات علو نسو تي سب نجزاء رسول نخالو سبات حدقنيا أب زخونن كونات نرسو كودي زدلن تخوينو نخالو سبات كودي زدلن تخوينو كالي مستير يكون كانت نجد إذا سب زي نجزاء رسول كودي يدللو ويكان خالي سب كودي يدللو سلازي بوليس يسب زي أفتح تقايدات يوم كحجزوا أبا أمراو كونات ناتو أب نورمال يلن أب نورمال سلازي اللي كحجز أفتح تقايدك عطلو الكاك تهبر قدية علك كم بروفيشنال مالتي قدية علك شو نسو هدي ني أب حدقا نرسو أب حدقا كيتو نخاله سب مقدا كحدقا كياتو يخل كلو أبوها أقل قلوت يوهابو كأسر قبلنيا يتبعي لك أسر زي كورس ناي أمروز أقام سلزلو كحدث إلو أبتي نورمال أب سب غرلو أبتي تقيدي تأتيو أبو مخراو أقل قلوت يوهابو مالتيو لذي اتقدم أي نجر اتي هنا أبدي كنت قالوا ويكا كنفلت زلنا اتي نقبر أقل confidential مقانو نتي كلاينت محبار يوما نتي كلاينت زي confidential يلقى تحبره سلازي أنا نابنت أقل ناي interpretation أقل يهب مالتي سلازي درو حمش عمد إيرا لهم أبدي حمش عمد إذا تقدم اتي نناقرا انتايو إزي زهبو زلهو أقلقلوت confidential علاسي زهور نقر كزارب بخيليو اتسب ما اتسب استعمت تتكون تغليا اتسب تفل عليه عينات أقامات زقات ومخوني أبيوتو اتسب ناي بلوتيكا كونتاتو يكافلكا يكافلكا خوني غيليو اتسب كبت حمامات مع الدس ديو كانسر دي كالي حمامات ديو زلو خوني غيليو إذن أقرأت إذن كافلا كان كله تقدمتي تا انتربريت تقبر وكانت نوع تا تحدد مالتي وإذا حتسب إذي انترفيو إذي confidential إيجو كابزي انت شو مزي I watch in يبلوها كالي كالون أبنات بنا يونيسي آر ريبورت استقبره كيس يهنو خليو ناي يونيسي آر كيس ريبورت استقبره نتي انتربريتر أي نقروني confidentially ناي أي نقرنني تي زقات أماكا كونات حجك دوغما أيدلني إلهم يوم زعت هو ما قال زبهال تلو سيمبل نقرات يوم زعت ومر
نت درو بيونيسار ريبورت استجبر أمو سيل تغيرو confidential document انت تبايلو نعايون أنا interpret قبل انتايا قاعد إنو كأبيا قاعد إنو ككمين يرو أي بحالني أنا هتتني أي نعاي أي نقولون يوم نو كحطوا نسو كم ردوا يوم دوس دوا قالي زو سام تلو سلازم تايو مدام دم تاكن قبل تيجي قبل زلو confidential مهانو نتي كلاينتي كدنا وقرو كم زلكا زو confidential زي انت فريسقنا أنا قبلني كم تقول بقبل وين كتكسرنا كم تقول تتردو مقال نتي ناي أقلقلوت ناي سنة مغري كأبيو ويون معلسي متأممان كم زفتر كقبره يخلي زبل امنات عنه ያ ንፅር ትጌርካለ እዚ መስግን እስከ እንዳ ናሙ ዳገፅና ኢና ንኸይድ ዘለና ኣማኸርቲ ወይ ክኢላታት ስነ ኣእምሮሲ ብሓፈሻ ዝገብርዎ ልሙድ ወይ ሉሉይ ጌጋታት ኣሎ ዶ ካብዚ ማለት እቶም ተመከርቲ እቶም ምኽሪ ዝወስዱ ከውሑስ ዝኾኑሉ ኣገባብሲ ካልእ ምክንያት ኣለዎም ዶ هو كل جزء أبقى الجلوت زوفر سب ويكعم مخرج زوفر سب زمكرن توم أما خرتي سبعة مخانومن بتفر عليه من قد ما كابت الأما نايت سنة مغري هو كم زخلون مجزاب يدلي سلذي زغنا سراسي ناتو إتيكس اللوه ويكابوك من حل زلك سنة مقبار اللوه جن كابز سنة مقبار الزوج يوم سباسي بتفر عليه من قدي كم زوجكو ويك كم زلأيو ويكانتهم تتكمت ويكا بعقل قولوا زرهبو كم زبدلوها بزح بزار السماء مالك لازم تفر عليه سبات تفر عليه دلياتات اللون قال يوم جنزب دليكون خلو قال يوم دماس أجمع نايت عميل مزنيزهم نافذي دل النجارات بس قبر السجا قطعم زوسدو كون خلو قال يوم نايتنا يسنا مرحب بوتا نهاي ما نتوسب كتوانجل كتكمولي خلو مال نزن كهل إنز وصلوا أجمعات أبتي سلام خيرك قاتم يخلي سلام انتاي سباسي نهناس تبوا لنا إيلوم ويكا بالس بقني تي بمن فساو كان ون كل علي خيليو ما يقبر الله ما يقبر كم زلو ويتكابت ألامهم يوزو كم زلو كيف لا تصيب وزو خيليو سلازم الزوم كنا تات اليوم كمي إيلوم كحاوي اللون عميل أب كم زي مسألة مزمازك كتحنسي بقدام النظام واسقام بلك زفلت كون اللهم لذي تقدم اي نجرسي تقام تي عميل سي ويكات مخرج قبر سب مجمرا زمصو نجرس انتايو كفلت الله بقدام النت ابسنا مخرج مسمصاكا زغبر بزعبا اخول حبريتا مسابكا زعباها انتاينت حمام لك انتاينت صقام لك المحجينا بيت مخرج بعد كم مخرج اقلقلوت كيت كادو تفلت ناي حشيش لمد لكادو ناي مسل لمد لكادو وزت اذا حبريتا مسحبكا ابتك عند علامه ممصيها تاكتو مالت نتسقمكا بعلخا تزرزرو قدام صقماتي اذن يلكا تزرزرو دهريو نسو تبع المويه حراي كم عينت صقمات زرزيركا لها بقدام الناس كتزاربوا تدلي نجر كان تعلو يبلا كمالت سلازي قدامها يزي كلا يزي سالسا يزي رابعا يزي كم زي لك السبعة كايدة اللي تبن سلازي بقدام النتاتهم كسرعون مالت نزي قدام النتات تخطيل كاها مخرخات تكتاتل مال سلازي تقدام يتمش جمار كايا إذا قدام يتزي تفتحان تخوينا أبزو معالتي زي سبو زي تفتحان تخوينا خا نابزو معالتي تفصل مالت إذا أجاباب مخرين تسأجام كا زي فتح أنت خوينو إذا أجاباب يسرح علي يلن ويكا كابزي مخرج سي تغمي ركب يلهون إلكا نتبع المويا كتعبر مثلا لك أبزك زي ميلا وي أما خاري تغير وسلازلتي وي تأجاباب مخري كتغير تغل ويكا كالسب ويكا كال أما خاري كتغير تغل كمون كانت زمزاكا زوز أنت مثلا كابتي العماها وصيكا كم زلها نتي بعد مويا ويكا نتا أقلبلوت زباكا زلو سب كتحطو تغلي خامة لازم كم زجرنا نهنا كابتي زمت زلو صقامات ناي سنة مخرج كوناتات حاجة اسكن ركب ويكا دقا اسكن ركب نخلي نعم
ኦኬ መምህር ኣዝዩ ብሩህ ዝኾነ ሓበሬታ እስከ ናባኻ ክንምለስ መምህር ዮናስ ትመክርን መባእታዊ ምክሪ ስነ ኣእምሮ እውን ትምህር ኢኻ ኣብ መጀመርታ እኳ እቲ እንታይ ሞያ እንታይ ከም ተምሃርካ ነጊርካና ነርካ ግን ከም ሞያ ስለ ዝተምሃርካዮ ድዩ ትምህር ትመክርን ወላስ ካልእ ናትካ ፓሽን ወይ ናትካ ተውህቦ ናትካ ኣብኡ ደስ ስለ ዝብለካ ኢኻ? ፅቡቅ እቲ ከምቲ ኣቀዲመ ዝሓበርክዎ እቲ ቀዳማይ ትምህርቲ ወይ ከዓ ቀዳማይ ትምህርቲ ደረጃይ ብፍልስፍና ዲፕሎማ ብቴዎሎጂ ድማ ቢኤ ዲግሪ እዩ። ኣብቲ ቀዳማይ ትምህርቲ ድማ ሰብ መን እዩ ዝብል ስነ ሓሳብ እየ ተማሂረ ማለት ሰብ እንታይ እዩ መንፈሳዊ ኣካል ኩሉ ዘለዎ ነገራሲ ብዛዕባኡ መንነት ሰብ ክመሓር እየ ዝተምሃርኩ ማለት እዚ ሰብ እዚ መን እዩ ንዝብል ሕቶ ብምልኣት ክምልስ ድማ ምስቲ ኣቀዲመ ዝተምሃርክዎ ትምህርቲ ዝሳነ ንመንነትን ትርጉምን ዕላማን ሂወት ወዲ ሰብ ብዕምቆት ንክርዳእ ብሂወት ድማ ንክነብሮ ነቶም ናተይ ሓገዝ ዝደልዩ ድማ ክሕግዝ ብማለት ናይ ስነ ልቦና ትምህርቲ ክወስኽ ኣገዳሲ ኮይኑ ተራእዩኒ ማለት እዩ። ማለት ብዓንደበት ዕድል ስለ ዝረኸብኩ ወይ ከዓ ካልእ ምርጫ ስለ ዘይነበርኒ ይኮነን ኣነ ዕዳልቲ ዓብይ ሰብ እየ ነይረ ኣነስ ብዕድመ ማለት እዩ። ድሓር ከዓ እቲ ትምህርቲ ከዓ ገንዘብ ከፊለ እየ ተማሂረዮ ካብ ሱዳን ካብ ኤርትራ ሱዳን መፅየ ሱዳን ከዓ ንኬንያ ከይደ ተማሂረዮ ማለት እንታይ ማለት እዩ እቲ ውሽጣዊ ፅምኢ ናተይ እቲ ሰብ መን እዩ ከመይ ገይሩ ይነብር እንታይ ከየድልዮ ብመንፈሱ ብኣተሓሳስቡ ብስምዒቱ ብኣካሉ ኩልንትኑ ነዚ ክምልስ ስለ ዝነበረኒ እዩ። ስለዚ እቲ መሰረታዊ መበገስቲ ሓሳብ ንሂወተይ በቲ ዝግብኦ መንገዲ ምንባር ክኸውን እንከሎ እቲ ካልኣይ ሓይሊ ወይ ከዓ እቲ ካልኣይ ዝደፋዕኒ ዝነበረ ድማ እቲ ኣነ ዝነብሮ ሕጉስን ትርጉም ዘለዎ ሂወትን ንካልኦት ከማይ ዝመሰሉ ሰባት ክነብርዎ ንምሕጋዝ እዩ ማለት እዩ። ስለዚ ሰባት ንሂወቶም ብፅቡቅ ክነብሩ ምስ ከኣሉ ነቲ ዘስተማቅርዎ ፅቡቅ ሂወት ሰናይ ነገር ንካልኦት ከካፍልዎ ህልናዊ ግዴታ ስለ ዘለዎም ተሓጒሶም ድማ የመሓላልፍዎ። ኣነ ከዓ ነቲ ዝተምሃርክዎ ነገር መጀመርያ ተሓጒሰ ከም ተማሂረዮ ክምሃሮ ኢለ ስለ ዝኣመንኩ ድሓር ከዓ ተሓጒሰ ከዓ ነቲ ኣገልግሎት ወፊረሉ ማለት ስለዚ ሰባት ብሂወቶም ሕጉሳት እንተዘይኮይኖም ግና ብዘይ ሕጉስ ሂወት ንካልኦት ክሕግዙ ሓይሊ የብሎምን። በዚ መሰረት መጀመርታ ነቲ ተኣምነሉ ሂወት ንባዕልካ ክትነብሮን እንተኽኢልካ ንካልኦት ክትምህር ክትመክርን እውን ሓይሊ ሞራል ስለ ዝረክብ እዩ ኣነ ነዚ ኣገልግሎት እዚ ክመሃሮ ወይ ከዓ ነዚ ኣገልግሎት እዚ ክምህሮን ክነብሮን ኢለ ዝወሰንኩ። ስለዚ ከም መጠቃለለ ብሓንሳ ሓሳብ ክድምድሞ እንተኮይነስ ብዕላማ ተማሂረዮ ብዕላማ ከዓ ኣብቲ ኣገልግሎት ወፊረ ኣለኹ ማለት እዩ። እያ ተንኪዩ ኣብቲ መባእታዊ ትምህርቲ እኳ ኣነ ሓደ ካብቶም ዝወሰድኩ ምስ ብፆተይ ኮይነ ካብ ኣባላት ናይ ኣና ተጠርኒፍና ዝወሰድናሉ ትምህርቲ 3 ወርሒ ኣዝዩ ዘስተማቐርናየ ብጣዕሚ ካብቲ ደስ ዝበለና ማለት እዩ። ኣዝዩ ብሉፅ ትምህርቲ ከም ዘለካ ብሉፅ ዝኾነ መሰረታዊ ዝኾነ ትምህርቲ እውን ከም ዘትሓዝካና በዚ ኣጋጣሚ እዚ ክምስክረልካ ይደሊ ምስ ብፆተይ ምስ ኣባላት ማለት ናይ ኣና ኢንተርናሽናል ኣካዳሚ ያ ኣብ ዝቕፅል ከዓ ርግፀኛ ቤት ትምህርቲ ከፊትካ ብዛዕባኡ ክትምህር ከም ምዃንካ ማለት እዩ። መምህር ድሓን ሽዑ ምስ ተኸፍተ ምስ ጀመርካዮ ማለት እቲ ኣብቲ ዝጥዕም ቦታ ኮይንካ ምስ ጀመርካዮ ከዓ ከም ክንመፅእ ንኽእል ኢና። ኣብ መወዳእታ ከም ሕቶ ዘይሓተትኩካ ወይ ድማ ክተመሓላልፎ ትደሊ ፍልጠት ወይ ካልእ እንድሕር ዳኣ ኣልዲካ ናባኻ ክገድፋ ኣምረ? እወ መጀመርያ ኩሉ እቲ ዝገብሮ ዘለካ ኣገልግሎት ንስኻ ኣብቲ ናይ ሓይሊ ምስጋና ትብል ዩቱብ ፕሮግራም ምስኡን ኣና ኢንተርናሽናል ኣካዳሚ ኩሉ ሰብ እውን ዝተፈላለየ መንገዲ ንሕብረተሰብና ዝገብሮ ዘሎ ኣገልግሎት ኣነ ብሓቂ እየ ዘድንቆ። ኣለሲ ቀሊል ኣገልግሎት ዝበሃል ነገር የለን። ኣብነት እዛ ሎሚ ትምህራ ዘለኹ ክምህር ክንደይ ነገር እየ ተማሂረ ንገዛ ርእሰይ ተስፋ ገብር ከዓ ንኩሎም ብኩሎም ነዚ መደብ እዚ ዝተኸታተሉ እውን ሓገዝ ክረኽቡሉ ማለት እዩ። ስለዚ ብዝተፈላለየ መንገዲ ብዙሕ ነገር ኢና ተንኪፍና
ብሕፅር ዝበለ ክብሎ ዝኽእል ነገር እንተሎ ግና ኣብታ ቀዳመይቲ ሕቶ ዝበልኮ እየ ክደግም ማለት እዩ። ትራውማ ብናትና ድኻምነት ዝመፅእ ፍጻመ ኣይኮነን። ሰባት እዚኣ ክግንዘብዋ ኣለዎም ማለት እዩ። ዝኾነ ሰብ ዝኾነ ዓይነት ፀገም ከጋጥሞ እውን ፈፂሙ ኣይደልን እዩ። እንተኾነ ብዝተፈላለየ መንገዲ ፀገማትን ብድሆታትን የጋጥመና እዩ። ናይ ሂወት ናብራ እዩ ማለት እዩ። ኣፕስን ዳውንስ ላዕልን ታሕትን ናይ ሂወት ኣሎ። ነዞም ካብ ድልየትናን ቁፅፅርናን ወፃኢን ዘጋጥሙና ፍጻሜ ሂወት ግና ንሕና ብክንቆፃፀሮ እንኽእል ግብረ መልሲ ክንህበሎም ናትና ሓይሊ ኣሎ ማለት እዩ። ስለዚ ስልጣን ኣለና ከመይ ዓይነት ግብረ መልሲ ክንህብ ከም ንኽእል። ነቲ ፀገም ክቅይሮ ይኽእል ዶ ነይረ? ነቲ ፀገም ክቅይሮ ይኽእል ዶ ነይረ? ይኽእል ኣይነበርኩን። ስለዚ ኣነ ክቅይሮ ኣብ ዘይኽእለሉ ምጭና ምስቃይ ሕጂ እንታይ ረብሓ ኣለዎ ዝብል ሕቶ ክንሓትት። ንኣብነት ሓደጋ መኪና ከየጋጥምሲ ኣነ ክኽልክሎ ይኽእል ዶ ነይረ? ሓደጋ መኪና ከጋጥሞ ዝደሊ ሰብ የለን። ስለምንታይ ሞትን ህየትን እያ። ስለዚ እዚ ኣጋጢሙ ኣነ ይኽልክሎ ኣይነበርኩ ማለት ዓቕሚ ኣይነበረንን ብዘይ ዝሓሰብክዎ ኩነታት ኣጋጢሙ። ስለዚ ሕጂ ኣነ ብኡ ክጭነቐሉ ዝኽእል ምክንያት እንታይ ኣሎ? ኣብቲ ዕላማይ ክበፅሕ እዚ ምጭናቕ እንታይ ክሕግዘኒ ይኽእል ይኸውን? ዘይሕግዘኒ እንተኮይኑ ኸ ስለምንታይ እየ ዝጭናቕ? ስለምንታይ ይሳቐ ኢልና ንገዛእ ርእስና ብዕቱብነት ክንሓትትን ኣብቲ ክንቆፃፀሮን ጠቕመና ዝኽእል ከዓ ክነተኩርን እላቦ ማለት እዩ። ካልኣይ ብመጀመርታ ሰባት ነቲ ንደልዮ ክንረክብ ኣቐዲምና ነቲ ንደልዮ ብንጹር ኣነ ነዚ እደሊ እዚ ክህልወኒ እደሊ ንብሎ ንጹር ነገር ወይ ዕላማ ክህልወና ኣለዎ። ኣብቲ ዕላማ ድማ ከም ንረኽቦ ኣሚንና ክንብገስ ክንክእል ኣለና። ስለዚ መጀመርያ ነገር እንታይ ከም ንደሊ ንበሎ ሲምፕል ኣብነት ሹቅ ክትከይድን ከለኻ ገለ ነገር ክትገዝእ እተን ክትገዝእ ዝሓሰብካ ነገራት ኩለን መዝጊብካ እንተኸድካ በብሓደ ነተን ዘድልያኻ ገዚእካ ኢኻ ትምለስ። ኣብ ቅድመይ ዘሎ ይገዝእ ድሓን ኣገዳሲ እንተረኺበ እውን ይገዝእ ትብል እንተኢልካ ከዓ እቲ ኣብ ሹቅ ዘሎ ኩሉ ንኣኻ ይሸይጥ ማለት እዩ። ስለዚ እዚ ኣገዳሲ እዩ፣ እዚ ፅቡቅ እዩ፣ እዚ ሕጂ ዝመፀ እዩ፣ እዚ ገለ ይብሉኻ። ስለዚ እንታይ ትኸውን ማለት እዩ? ዕላማ ስለ ዘይብልካ ንጹር እውን ስለ ዘይብልካ እቲ ዘየድሊ ምናልባት ጎዳይ ኣይከውንን እዩ፣ ግን ኣብዚ እዋን እዚ ኣየድልየካን ነይሩ ገዚእካ ተኣቱ ገዛ ምስ ኣተኻ እቲ ዘድልየካ ዝነበረ ጨው ድዩ ሽጉርቲ ድዩ በርበረ ድዩ ሽረ ድዩ ዘይቲ ድዩ ይጎድል ከም ብሓድሽ ካልኣይ ግዜ ትምለስ ማለት እዩ። ስለዚ እንታይ ማለት እዩ? እቲ ዘድልየካ ብንጹር ምፍላጥ ኣብ መዓስከ የድልየካ ኣሎ ምፍላጥ ኣገዳሲ እዩ ማለት እዩ። ይዕወት ዶ ይኸውን? ይበፅሕ ዶ ይኸውን? ኣብ ሓዳራይ ብፍቕሪ ይነብር ዶ ይኸውን? ወዘተ ዝኣመሰሉ ጥርጣሬታት ንሂወት የዕንዎ እዩ። ተቐዲምና እውን ኢልና ኢና ከምዚ ደኸውን ኢሉ ዝብገስ ሰብ ንሂወቱ ኣብ ሓደጋ ከም ዝኣተዋ ክፈልጥ ኣለዎ። ስለዚ እቲ ቀንዲ ማእከል ሂወትና ክኸውን ዘለዎ ኣብ ዕላማና እምነት ምግባር እዩ። ኣብቲ ንደልዮ እምነት ምግባር እዩ፣ ኣብቲ ንሰርዖ እውን እምነት ምግባር እዩ። ስለዚ ኣብ መወዳእታ ንህዝብና ይጠቅም ይኸውን ኢልካ ነዚ ዓሚቕ ዝኾነ ሕቶታት ኣዳሊኻ ብምሕታትካ ብልቢ የመስግን። ነዞም ነዚ ፕሮግራም እዚ ብሕጂ ክከታተሉ ዘለዎም ከዓ ጠቃሚ ዝኾነ ኩነት ወይ ከዓ ኣጋጣሚታት ክፈጥረሎም ይምነ ማለት እዩ። ኩሎም ሰማዕቲ ምናልባት ሕቶ እንተለዎም ከዓ ብፅሑፍ ኣብቲ ዩቱብ ክሓትዎ ክእሉ፣ ምናልባት ካልእ ግዜ ተመሊስና እውን ክምልሶ ንኽእል። ብዝተረፈ ኩሉ ዝገበርካዮ ኣገልግሎት ኣነ እውን ብወገነይ ይቀኒየለይ ክብል የቀኒየለይ መምህር ኣዝየ የመስግነካ። ምናልባት ሰባት ክረኽቡካ ክደልዩ እዮም ንመምህር የናስ ክትረኽቡ ንትደልዩ መሰረታዊ ዝኾነ ምኽሪ ዲ ሓገዝ ክትወስዱ ንትደልዩ ንዓይ እውን ክትረኽቡ ንትኽእሉ ኢኹም፣ ክትፅሕፉለይ ትኽእሉ ኢኹም። ኣነ ከራኸበኩም እውን ይኽእለ ሽግር ዘለዎ ኣይኮነን። ቴሌፎን እውን ክህበኩም እየ ማለት እዩ። ኣዝየ የመስግነካ ንዝነበረና ፀንሒት ብጣዕሚ ካብቲ ደስ ዝበለኒ ብዙሕ ፀጋ ከም ዘለና ከባቢና ከም በዓል መምህር የናስ እንድሕር ኣሊኹም ኣብ ከባቢናስ ብዙሕ ፀጋ እዩ ዘለና። ክንጥቀመሉ ከመይ ንጥቀመሉ ጥራሕ ንምፍላጥ እቲ ናትና ጊደ ማለት እዩ።
ክብረት ይሃበለይ ተኸታተልቲ ሓይሊ ምስጋና ከዓ ስጋብ ሕጂ ስለ ዝተኸታተልኩምና ኣዝና ነመስግነኩም። ናብ ብዙሕ ንክባፃሕ ከምዚ ዓይነት ትምህርቲ ኣዝዩ ኣገዳሲ ንሕብረተሰብና ሸር ክትብሉሎም ንዓርከ መሓዛ ድዩ ካብ ዘይጠቅም ነገር ዝጠቅም ነገር ሸር ክንብለሎም ተመራፂ ስለዝኾነ ሸር ክትብሉሎም በዚ ኣጋጣሚ ዝንላቦም ክብረት ይሃበለይ መምህር ኣዝየ የመስግነካ ገንዘብካ